ሰዓት እዚ ኣብ ኦንላይን ዘለኹም ብሩኻት ኣሕዋት ህዝቢ ኣምላኽ፣ ሰላም ኣምላኽ ምስ ኩላትኩም ኣብ ዘለኹሞ ይኹን። ስለዚ ግዜ እዚ፣ ስለዚ መዓልቲ እዚ፣ ስለዚ ዕድል እዚ ንእግዚኣብሔር ኣዚና ነመስግኖ። ብህይወት ክንህሉ፣ ብደሓን ክንህሉ፣ እግዚኣብሔር ብህይወት ክንነብር ዝፈቐደልና ኣምላኽ ስሙ ይባረኽ። ሃሌሉያ። ኣሕዋትና፣ ሓደ ነገር ንፈልጥ፣ ሓደ ነገር ድማ ንርዳእ። ምእታውና ምውጻእና ኩሉ፣ ምድቃስና ምትንሳእና፣ ከምዚ ብህይወት ክንመላለስ ኣብ ቅድሚ እግዚኣብሔር ንስሙ ክንጽውዕ፣ ንገጹ ክንደሊ፣ እግዚኣብሔር ኣብ ዕድሜና ነዚ መዓልቲ እዚ፣ ነዚ ግዜ እዚ ስለ ዝወሰኸና ንኣምላኽ ኣዚና ነመስግኖ። እስከ ስለ ኩሉ ነገር ንእግዚኣብሔር ከነመስግኖ ኢና። እግዚኣብሔር ይባረኽ። ንሱ ዓብዪ ኣምላኽ እዩ። ንሱ ናይ ጥበብ ኣምላኽ እዩ። ሃሌሉያ። ልዕል ዝበለ ኣምላኽ፣ ኣብቲ ቅዱስ ስፍራ ዝነብር፣ ኣብቲ ቅዱስ ማሕደሩ ዝነብር እግዚኣብሔር፣ ብኣእላፋት መላእኽቲ ዝተኸበበ፣ ሃሌሉያ፣ ቅዱስ እናበሉ ዘለዎም ኩሉ ኣኽሊላቱ ኣብ ቅድሚኡ ዝድርብዩ። ኣሕዋተይ፣ ዓብዪ ኣምላኽ ኢና ነምልኽ። ኣምላኽና ከምዚ ዝበለ ኣምላኽ እዩ። ሃሌሉያ። ስለቲ ዓብዪ ምሕረቱ፣ ስለቲ ዓብዪ ለውሃቱ፣ ከምዚ ብህይወት ክንህሉ፣ ሎሚ ንስሙ ክንጽውዕ፣ እግዚኣብሔር ይባረኽ። ኩላትና ኣብቲ ዘለናዮ ኮይና ንእግዚኣብሔር ብሓደ ሓሳብ ኮይና ከነመስግኖ ኢና። ስለዚ መዓልቲ እዚ፣ ስለዚ ግዜ እዚ ንእግዚኣብሔር ነመስግኖ ኣሕዋተይ። እቲ ዘመስግነኒ፣ እቲ ዘኸብረኒስ የመስግነኒ ከም ዝብል ቃሉ፣ ሃሌሉያ። እቲ ኣብኡ ዘለና ክብረት፣ እቲ ኣብኡ ዘለና መርኣያ፣ ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ነመስግኖ ኣሕዋተይ። ይግባኣካ እግዚኣብሔር ሆይ፣ ሃሌሉያ። ካብቲ ንብሎ ንላዕሊ ንስኻ ዓብዪ ኣምላኽ ኢኻ። ካብቲ ንብለካ ንላዕሊ ንስኻ ዓብዪ ኣምላኽ ኢኻ። ካብቲ ዝሰማዕናዮ ንላዕሊ ንስኻ ዓብዪ ኣምላኽ ኢኻ። ካብቲ ዝተባህለና፣ ካብቲ ዝተነገረና ንላዕሊ ንስኻ ዓብዪ ኣምላኽ ኢኻ። ሃሌሉያ። ቃላት ኣፍና ንኣኻ ኣይገልጸካን እግዚኣብሔር ሆይ። ቃላት ኣፍና ንኣኻ ኣይገልጸካን እግዚኣብሔር ሆይ። ብኣእምሮና ንስኻ ኣይትብጻሕን ኢኻ። ብኣእምሮና ንስኻ ኣይትግመትን ኢኻ እግዚኣብሔር ሆይ። ካብቲ ንብሎ ንላዕሊ ንስኻ ዓብዪ ኣምላኽ። ካብቲ ንፈልጦ ንላዕሊ ንስኻ ዓብዪ ኣምላኽ። ካብቲ ንብሎ ንላዕሊ ንስኻ ዓብዪ ኣምላኽ ኢኻ እግዚኣብሔር ሆይ። ሃሌሉያ፣ ሃሌሉያ። ኣምላኽና ኣዚና ነመስግነካ ኣለና። ብወድኻ ብየሱስ ክርስቶስ። ሃሌሉያ። እግዚኣብሔር ሆይ ተመስገን፣ ተመስገን። ሃሌሉያ፣ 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 ሃሌሉያ። ተባረኽ መንፈስ ቅዱስ። ንባረኸካ ኣለና እግዚኣብሔር ሆይ። ኦ፣ ሃሌሉያ። ኣብ ቅድሜኻ ኣለና እግዚኣብሔር ሆይ። ከም ልማድ እውን ሎሚ ኣይንቐርብን እግዚኣብሔር ሆይ። ንስኻ ኣይትልመን ኢኻ እግዚኣብሔር ሆይ። ንስኻ ኣይትልመን ኢኻ እግዚኣብሔር ሆይ። ሎሚ እውን ሓድሽ ነገር ኣለካ እግዚኣብሔር ሆይ። ነፍሲ ወከፍና እግዚኣብሔር ሆይ፣ በዚ መዓልቲ ዘዳለኻዮ ነገር ኣለካ እግዚኣብሔር ሆይ። ምዝማር፣ ምውራድ፣ ምድያብ ጥራይ ዘይኮነስ እግዚኣብሔር ሆይ፣ ንስኻ ትብለና ነገር ስለ ዘለካ እግዚኣብሔር ሆይ፣ በቲ ዝመጽእ ቃል እግዚኣብሔር ሆይ፣ ንስኻ ስለ ትዛረበና፣ ንስኻ ስለ ትምዕደና እግዚኣብሔር ሆይ፣ ንስኻ ስለ ተለብመና ኣዚና ነመስግነካ ኣለና እግዚኣብሔር ሆይ። ኣዚና ነመስግነካ ኣለና ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ክብሪ ንኣኻ ይኹን። ሃሌሉያ። ንስኻ ምሳና ጉዳይ ስለ ዘለካ እግዚኣብሔር ሆይ፣ ንስኻ ምስ ህዝብኻ ነገር ጉዳይ ስለ ዘለካ እግዚኣብሔር ሆይ፣ ሎሚ እውን ኣብ ቅድሜኻ ኣለና እግዚኣብሔር ሆይ። ንኣኻ ከነመስግን መጺና ኣለና እግዚኣብሔር ሆይ። እቲ ዘለና ናባኻ ክንዓጥን መጺና ኣለና እግዚኣብሔር ሆይ። ምኡዝ ጨና ንኣኻ ከነቕርብ መጺና ኣለና እሞ እግዚኣብሔር ሆይ፣ ንስኻ እውን ክትርከብ እግዚኣብሔር ሆይ ንጽሊ ኣለና። ኣብ ቅድሜኻ ኣለና እግዚኣብሔር ሆይ። ኣብ ቅድሚ ገጽካ ኣለና እግዚኣብሔር ሆይ። ሃሌሉያ። እስከ ኣሕዋተይ፣ ሃሌሉያ፣ በቲ ብወዱ ብየሱስ ክርስቶስ ዝተኸፍለልና ዋጋ ንሕና ክንከፍሎ ዘይንኽእል፣ ግን ነቲ ሓደ ወዱ ገለ ኣበር ዘይብሉ፣ ገለ ናቕፋ ዘይብሉ ወዱ ብምሃብ ብዋጋ ዝዓደገና እግዚኣብሔር፣ ሃሌሉያ፣ ብደም ወዱ ዝዓደገና ኣሕዋተይ፣ ሃሌሉያ። ምኽንያቱ ደም ዲበላን ደዓውልን ክዕግብ ኣይከኣልን ኣሕዋተይ። እቲ ሓደ ወዱ ብምሃብ ግን ፍቕሩ ኣባና ዝገለጸ እግዚኣብሔር ሆይ፣ ነቲ ሓደ ወዱ ብምሃብ ኣብ ክንዳና ጾርና ዝወሰደ እግዚኣብሔር ሆይ፣ ኣብቲ መስቀል ተፈጸመ ዝበለ እግዚኣብሔር፣ ሃሌሉያ። ተፈጸመ ዝበለ እግዚኣብሔር፣ ሃሌሉያ። ተፈጸመ ዝበለ፣ ሃሌሉያ። ንዑ እናሓሰብና ኣሕዋተይ ከነመስግኖ ኢና፣ ሃሌሉያ። ዝተኸፍለለይ ሰብ እየ ክንብል ኢና ኣሕዋተይ። ዋጋ ዕዳ ዝተኸፍለልና ሰባት ኢና። ዋጋና ዝተኸፍለልና ሰባት ኢና ኣሕዋተይ። ሃሌሉያ የሱስ። ኦ ሃሌሉያ የሱስ። ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ። ከመይ፣ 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 ከመይ ዘየመስግን? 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 ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን። ሃሌሉያ ኢየሱስ። እስከ ደጊምና ከምኡ እናበልና ንእግዚኣብሔር ክነመስግኖ። ሃሌሉያ የሱስ። ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ። እንደገና ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ። ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ። ከመይ፣ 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 ከመይ ዘየመስግን? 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 ተመስገን፣ ተመስገን፣ ተመስገን ጌታ፣ ተመስገን፣ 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 ተመስገን ጎይታ፣ ተመስገን ኢየሱስ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ጎይታ፣ ኢየሱስ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ። ዕዳይ ኩሉ ከፊልካዮ፣ ኣብቲ መስቀል፣ ዕዳይ ኩሉ፣ ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ። ብሞትካ ሓይሊ ሞት ስዒርካ። ሞት ኣናጊፍካ ኢኻ፣ ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተሓድገለይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተኸፍለለይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ። ከመይ፣ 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 ከመይ ዘየመስግን? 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 ተመስገን፣ ተመስገን፣ ተመስገን ጌታ፣ ተመስገን፣ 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 ተመስገን ጌታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ኢየሱስ፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ኣብ ክንዳይ ኮይንካ ትጣበቐኒ፣ እሙን ዋሕስ ኢኻ ሊቀ ካህን። ኣብ ክንዳይ ኮይንካ ትጣበቐኒ፣ እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነይ። እሙን ጠበቓይ፣ እሙን ጠበቓይ ኢኻ ሊቀ ካህነይ። እሙን ጠበቓይ ኢኻ ሊቀ ካህነይ። እስከ እንደገና ክቡር ደምካ፣ ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ኣብ ክንዳይ ኮይንካ ትጣበቐኒ፣ እሙን ዋሕስ ኢኻ ሊቀ ካህን። ኣብ ክንዳይ ኮይንካ ትጣበቐኒ፣ እሙን ዋሕስ ኢኻ ሊቀ ካህን። እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነይ። እሙን ጠበቓ ኢኻ ሊቀ ካህነይ። እሙን ጠበቓ ኢኻ ሊቀ ካህነይ። እሙን ዋሕስ፣ እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነይ። እሙን ጠበቓይ፣ እሙን ጠበቓ ኢኻ ሊቀ ካህነይ። እሙን ጠበቓ ኢኻ ሊቀ ካህነይ። ስለዚ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተሓድገለይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተኸፍለለይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ። ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ኪዳንካ ኣጽኒዕካለይ፣ ኪዳንካ ኣጽኒዕካለይ። ኣብ ሓሳብካ ክጸንዕ ሓይለይ ንሓደስካ፣ ተስፋይ ንሓደስካ፣ ንዝትንስኡ ንኹሎም ሰባቢርካዮም ኢኻ፣ ሰባቢርካለይ ኢኻ፣ ሰባቢርካዮም ኢኻ፣ ሰባቢርካለይ። እስከ ጸልማተይ፣ ጸልማተይ ገፊፍካ፣ ብርሃንካ ኣብሪካለይ፣ ብርሃንካ ኣብሪካለይ፣ ውሉደይ ኢልካኒ፣ ኪዳንካ ኣጽኒዕካለይ፣ ኪዳንካ ኣጽኒዕካለይ። ኣብ ሓሳብካ ክጸንዕ ሓይለይ ንሓደስካ፣ ተስፋይ ንሓደስካ፣ ንዝትንስኡ ንኹሎም ሰባቢርካዮም ኢኻ፣ ሰባቢርካለይ ኢኻ፣ ሰባቢርካዮም ኢኻ፣ ሰባቢርካለይ ኢኻ። ንስኻስ ምሳይ፣ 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 ከም ሓያል ጅግና ኢኻ እሞ፣ ንስኻ ምሳይ፣ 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 ከም ብርቱዕ ተዋሳኢ ንስኻ። ንስኻስ ምሳይ፣ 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 ከም ሓያል ጅግና ኢኻ እሞ፣ ንስኻ ምሳይ፣ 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 ከም ብርቱዕ ተዋጋኢ ኢኻ እሞ፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ የለን እሞ ዝፈርሆ። ኦ ተመስገን፣ ኦ ተመስገን፣ ኦ ተመስገን፣ የለን እሞ ዝሰግኦ። ኦ ተመስገን፣ ኦ ተመስገን፣ ኦ ተመስገን፣ የለን እሞ ዝፈርሆ። ክንደይ፣ ክንደይ ከ ዘይተሓልፈ ዓቐበት ቁልቁለት ብኣኻ ሓለዋኻ እዩ የሱሰይ ደው ኣቢሉኒ ዘሎ ህይወት። ማእሰረይ ፈቲሕካ ኩሉ ርዕሰይ ሰባቢርካ፣ ኣብ ስፍራ ጸላእተይ ኣርጊስካስ ኣቑምካኒ ኢኻ። ማእሰረይ ፈቲሕካ ኩሉ ርዕሰይ ሰባቢርካ፣ ኣብ ስፍራ ጸላእተይ ኣርጊስካስ ኣቑምካኒ ኢኻ። ክንደይ፣ ክንደይ ከ ዘይተሓልፈ ዓቐበት ቁልቁለት ብኣኻ ሓለዋኻ እዩ የሱሰይ ደው ኣቢሉኒ ዘሎ ብህይወት። ማእሰረይ ፈቲሕካ ኩሉ ርዕሰይ ሰባቢርካ፣ ኣብ ስፍራ ጸላእተይ ኣርጊስካስ ኣቑምካኒ ኢኻ። ማእሰረይ ፈቲሕካ ኩሉ ርዕሰይ ሰባቢርካ፣ ኣብ ስፍራ ጸላእተይ ኣርጊስካስ ኣቑምካኒ ኢኻ። ንስኻ ምሳይ፣ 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 ከም ሓያል ጅግና ኢኻ እሞ፣ ንስኻስ ምሳይ፣ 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 ከም ብርቱዕ ተዋጋኢ ኢኻ እሞ፣ ንስኻስ ምሳይ፣ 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 ከም ሓያል ጅግና ኢኻ እሞ፣ ንስኻ ምሳይ፣ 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 ከም ብርቱዕ ተዋጋኢ ኢኻ እሞ፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ የለን እሞ ዝፈርሆ። ኦ ተመስገን፣ ኦ ተመስገን፣ ኦ ተመስገን፣ የለን እሞ ዝፈርሆ። ክብል ተመስገን፣ እንታይ ክብል፣ እንታይ ክብል ትርፎ ተመስገን፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ እንታይ ክብል፣ እንታይ ክብል ብዛዕባ ጥበብካ፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ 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 የሱስ ስምካ ይኽበር። እንታይ ክብል፣ እንታይ ክብል ትርፎ ተመስገን፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ እንታይ ክብል፣ እንታይ ክብል ትርፋ ፍቕርኻ፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ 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 የሱስ ስምካ ይኽበር። ሃሌሉያ። የሱስ ጎይታ እዩ። እቲ ነምልኾ ኣምላኽ ዓብዪ ኣምላኽ እዩ። ሃሌሉያ። እግዚኣብሔር ኣዕዚዙ ይባርኩም። ተባረኹ። ኣምላኽ ኣብ ምድርና ሰላም ይግበር። ኣምላኽ ኣብ ምድሪ ትግራይ ሰላም ይግበር። ኣምላኽ ኣብ ብዘላ ምድሪ ኢትዮጵያ ሰላም ይግበር። ናይ ሰላም ንጉስ ኣብ ምድርና ይግዛእ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ንህዝቡ ድኸውን ሰላም ኣለዎ። እግዚኣብሔር ይባረኽ። ኣብዚ ክፉእ እዋን፣ ኣብዚ ጭንቀትን ምረትን ዝበዝሓሉ፣ እግዚኣብሔር ንህዝቡ ብሰላም ድሕሎ ኣምላኽ እዩ። ክብሪ ንጎይታ ይኹን። ስለዚ ኣብ ዘዘለኹሞ ናይ እግዚኣብሔር ሰላም ይብዝሓልኩም። ኣብ ዘለኹሞ ኩነታት ኣምላኽ ይፈልጥ እዩ። ክብሪ ንኣምላኽ ይኹን። ስለዚ ካብቲ ዘለኹሞ ዘውፅእ ናይ እግዚኣብሔር ሰላም ምሳኻትኩም ይኹን። ሰላም ኣብ ቤትኩም፣ ሰላም ኣብ ጥዕናኹም፣ ሰላም ኣብ ሓዳርኩም፣ ሰላም ኣብ ምእታውኩም፣ ኣብ ምውፃእኹም፣ ሰላም ኣብ ኩሉ ምሳኻትኩም ዝተሓሓዝ ይብዛሕ እብል ኣለኹ። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ በዚ መዓልቲ ስለ ዝረዳእና ክብሪ ነታ ዓቢ ስሙ ይኹን። እግዚኣብሔር ይባረኽ። እግዚኣብሔር ይመስገን። ኣብ ቅድሚ ኣምላኽ ደው ኢልካ ንኣምላኽ ምምስጋን ዕድል እዩ። ክብሪ ንጎይታ ይኹን። ኣብ ቅድሚ ኣምላኽ ደው ኢልካ ቃሉ ምስማዕ ዕድል እዩ። እግዚኣብሔር ይባረኽ። ኣብ ቅድሚ ኣምላኽ ኮንካ ንኣምላኽ ምዝማር ዕድል እዩ። ክብሪ ንጎይታ ይኹን። እግዚኣብሔር ይመስገን። ንኣምላኽ ምግልጋል ድማ ዕድል እዩ። እግዚኣብሔር ይባረኽ። ስለዚ ዝተዋህበኒ ዕድል ቀሊል ገይረ ኣይሪኦን። እግዚኣብሔር ይመስገን። ብኡ ኸዓ ንኣምላኸይ ስብሓት ይኹኖ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካልእ እግዚኣብሔር ይባረኽ። ኣብ ዝሓለፈ መዓልትታት ብጾምን ጸሎትን ኣብ ቅድሚ ኣምላኽ ክንቀርብ ቀኒና። እግዚኣብሔር ይመስገን። ጎይታ የሱስ ክርስቶስ ንኹልኹም ከኣ ይባረኽ። ኣምላኽ ዝሰምዖ ጸሎት ክንጽሊ ቀኒና። እግዚኣብሔር ይመስገን። ኣምላኽ ከኣ ሰሚዑ ሓድሽ ነገር ኣብ ምድርና፣ ሓድሽ ነገር ኣብ ኢትዮጵያ ክገብር እግዚኣብሔር እሙን እዩ። ክብሪ ንጎይታ ይኹን። ስለዚ ጸኒዕኹም እግዚኣብሔር ይመስገን። ጎይታ ይባረኽ። ክትጽልዩ ዝቐነኹም እግዚኣብሔር ሰናይ እዩ። ክብሪ ንጎይታ ይኹን። እቲ ጸሎት ድምልስ ኣምላኽ ምሳና ኣሎ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። በዚ መዓልቲ ድማ እግዚኣብሔር ይመስገን ናይ እግዚኣብሔር ቃል ክንርኢ ኢና ብሓባር ኮይንና። እግዚኣብሔር ይመስገን። ኣምላኽ ከኣ ብቓሉ ክዛረበና እዩ። እግዚኣብሔር ብቓሉ ዝዛረብ ኣምላኽ እዩ። እግዚኣብሔር ይመስገን። ንኣምላኽ፣ ሓቀኛ ኣምላኽ ካብቲ ዘብሎ ሓደ እግዚኣብሔር ይመስገን ብቓሉ ዝዛረብ ኣምላኽ፣ ተስፋታቱ ድማ ዝፍጽም ኣምላኽ ምዃኑ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ እግዚኣብሔር በዚ መዓልቲ እዚ ክዛረበና ልብና እናኸፈትና እናተዳለና እግዚኣብሔር ይመስገን። የእምሮና ሓሳብና ንቓል ኣምላኽ እናዳለና እግዚኣብሔር ብቓሉ ድማ ንልብና ክዛረብ ኣምላኽ ከኣ ከዕርፈና እግዚኣብሔር ይመስገን። ኩልና ኣብ መንፈስ ጸሎት ኮይንና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ናይ ዘለኣለም ብሩኽ እግዚኣብሔር ኣቦና ነመስግነካ ኣለና። ጎይታ፣ ስለ ምሕረትካ፣ ስለ ፍቕርኻ፣ ስለቲ ብክርስቶስ ኢየሱስ ዝተኸፍተልና ኣፍ ደገ ውሉድካ ክንከውን እግዚኣብሔር ስለ ዝረዳእኻና፣ ደቅኻ ክንከውን እግዚኣብሔር ኣምላኽ ኣባ ኣቦ ዝብል መንፈስ ኣብ ውሽጥና እግዚኣብሔር ስለ ዝሓተምካልና፣ ብኡ ድማ እግዚኣብሔር ኣምላኽ ንዓኻ ከነመስግነካ እዚ ዕድል እዚ ስለ ዝረኸብና ጎይታ ክብሪ ንበካ ኣለና። ወኣምላኸይ፣ ሕጂ ድማ እግዚኣብሔር ኣምላኽ ኣቦ ንስኻ ልዕሊ ኩነታት ኢኻ። እግዚኣብሔር፣ ህዝብና ኣብ ከመይ ኩነታት ከም ዘሎ ትርኢ ኣለኻ። ምድርና ኣብ ከመይ ኩነታት ከም ዘላ ትርኢ ኣለኻ። ህይወትና እውን ኣብ ከመይ ኩነታት ከም ዘሎ እግዚኣብሔር ኣምላኽ ትርኢ ኣለኻ። እቲ መፍትሒ፣ እንኮ መፍትሒ ኣባኻ ከም ዘሎ ንኣምን ኣለና እግዚኣብሔር ኣምላኽ። የዒንተይ ናብ ኣኽራን እጥምት ኣለኹ፣ ረድኤተይ ካበይ ዝመጸኒ ከም ዝበለ ባርያኻ፣ ረድኤት ካብ ኣኽራን ከም ዘይተጸበየ፣ ረድኤት ግና ካብ ኣምላኽ ከም ተጸበየ እግዚኣብሔር፣ ካብ ኣምላኽ ረድኤት ከም ዘለና ህዝቢ ኮይንና ኣብ ቅድሜኻ ጎይታ ንቐርብ ኣለና። ኣታ ትሰምዕ እግዚኣብሔር ኣምላኽ፣ ነገራትና ኩሉ ስለ ትልውጦ ነመስግነካ እግዚኣብሔር። ሕጂ ድማ ብቓልካ ክትዛረበና እግዚኣብሔር፣ ደቅኺ ካብ እግዚኣብሔር ተማሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር፣ ካብ ቃልካ ተላዕለ እግዚኣብሔር ሰላም ህዝብኻ ክበዝሕ እጽሊ ኣለኹ። ካብ ቃልካ ተላዕለ እግዚኣብሔር ኣብ ኩነታትና እግዚኣብሔር ለውጢ ክኸውን እጽሊ ኣለኹ። እግዚኣብሔር ኣምላኽ፣ ብሓቂ ንስኻ እግዚኣብሔር ንህዝብኻ ዘይትጥንጥን ዘይትሓድግ ኣምላኽ ኢኻ እሞኒ፣ በዚ ኣዚና ነመስግነካ እግዚኣብሔር፣ ኣባኻ ድማ ተስፋ ንገብር። እግዚኣብሔር ግዜና ሰዓትና ብህልውናኻ ንስኻ ምልኣዮ። መንፈስ ቅዱስ የእምሮ ነፍሲ ወከፍ ንስኻ ሕለፍን ግዛእን፣ ልቢ ነፍሲ ወከፍ ድማ እግዚኣብሔር ክትትንክፍ ንዓኻ ኣሕሊፈ እበካ ኣለኹ። ክብሪ ነቲ ዓቢ ስምካ ይኹን። ብጎይታ ብኢየሱስ ክርስቶስ ያው ስም ኣሜን። እግዚኣብሔር ይመስገን። ህዝቢ ኣምላኽ ኣብ ዘዘለኹሞ ናይ እግዚኣብሔር ሰላም ደጊመ ይብዝሓልኩም ይብል። እግዚኣብሔር ይመስገን። ኣምላኽ ንህዝቡ ብሰላም ይባርኽ ከም ዝበለ ቃሉ፣ እግዚኣብሔር ብሰላሙ ይባርኽኩም። ክብሪ ንጎይታ ይኹን። ሎማዓንቲ እንሪኦ ናይ እግዚኣብሔር ቃል ኩልና መጽሓፍ ቅዱስ ዘለና እግዚኣብሔር ይመስገን ኣብ መዝሙረ ዳዊት 46 ዘሎ ሓሳብ ክንርኢ ኢና። እግዚኣብሔር ይመስገን። ናይ እግዚኣብሔር ቃል ከምዚ ይብለና፣ ብሽም የሱስ እቲ ቃል ከንብቦ እየ። ንሊቀ መዘምራን ናይ ደቂ ቆራሕ ብኣላሙት እተዘመረ። ኣምላኽ ንዓና መዕቆብን ሓይልን እዩ፣ ብጸበባ ፍጡን ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡን፣ ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ። ኣምላኽ ኣብ ማእኸላ ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ፣ ድምጹ ኣስምዐ፣ ምድሪ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቐራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእኸል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ ይብል ናይ እግዚኣብሔር ቃል። እግዚኣብሔር ይመስገን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ናይ ሎማዓንቲ መልእኽተይ እግዚኣብሔር ይመስገን፣ መጀመርያ እቲ ሓሳብ እሞ ክርኤና እቲ ምዕራፍ እግዚኣብሔር ይባረኽ፣ ድሕሪኡ ናብቲ ቀንዲ መልእኽተይ ክሓልፍ እየ። እዚ ምዕራፍ እዚ ብጣዕሚ ዝገርም፣ ኩልና ኸዓ መብዛሕትኡ ግዜ እንፈልጦ እንደጋግሞ ምዕራፍ እዩ። እግዚኣብሔር ይመስገን። ስለዚ ካብዚ ሓሳብ እዚ ድማ እግዚኣብሔር ንዓና ዝኸውን፣ እግዚኣብሔር ንውልቃዊ ህይወትና ዝኸውን፣ እግዚኣብሔር ንማሕበርና ዝኸውን፣ እግዚኣብሔር ንምድርና ዝኸውን ክዛረብ ይኽእል እዩ። እግዚኣብሔር ይባረኽ። ናይ እግዚኣብሔር ቃል ሓድሽ ስለ ዝኾነ ክብሪ ንጎይታ ይኹን። ስለዚ እዚ መዝሙር እዚ ብደቂ ኣሳፍ ተዘመረ ወይ ድማ ብደቂ ለዊ፣ ደቂ ለዊ ድማ እግዚኣብሔር ይመስገን ክመቓቐሉ ከለዉ ኸዓ ደቂ ኣሳፍ መዘምራን ኣለዉ። እዚኣቶም ግን ደቂ ቆራሕ እዮም። እግዚኣብሔር ይመስገን ናይ ቆራሕ መዝሙር እዩ ዝብል ዘሎ። ስለዚ እዚኣቶም መዘምራን ብፍላይ ድማ ካብታ ንጉስ ዳዊት ናብዚ ንግስነት ዝመጸላ ግዜ እግዚኣብሔር ይመስገን እቲ ናይ ወርሺፕ ኣገልግሎት ኣተዓባቢ ከም ዝግባእ ሰሪዑ ኣብ ቤት ኣምላኽ ንኣምላኽ ከመስግንሉ ከለዉ ንርኢ። እግዚኣብሔር ይመስገን። ስለዚ እዚ መዝሙር እዚ ብደቂ ቆራሕ እተዘመረ መዝሙር እዩ። ኣብቲ ቀዳማይ ሓሳቡ እንታይ ይብል? ካብ 1 ክሳዕ 3 ዘለዎ ሓለዋ ወይ ከዓ ሓገዝ እግዚኣብሔር ኣብ ልዕሊ ህዝቡ ይገልጽ። ሓለዋ ኣምላኽ ኣብ ልዕሊ ዝኾነ ይኹን ኩነታት፣ ሓገዝ እግዚኣብሔር ኣብ ልዕሊ ዝኾነ ይኹን ኩነታት፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ሓገዝ ይገልጽ። እግዚኣብሔር ይመስገን። ኣምላኽ ንዓና መዕቆብን ሓይልን እዩ። ብጸበባ ፍጡን ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና ይብሉ። እግዚኣብሔር ይመስገን። ብጣዕሚ ዝገርም ነገር እዩ። ክብሪ ንጎይታ ይኹን። ኣምላኽ ግን ከም ቃል እዩ። እግዚኣብሔር ይባረኽ። ንምእማኑ ደጨንቐና ነገር ክኸውን ይኽእል እዩ እዚ ሓሳብ እዚ። ምድሪ እንተተገልቢጣ ሰብ በየን እዩ ኮፍ ክብል፣ በየን እዩ ክጸንዕ፣ በየን እዩ ክዕቆብ ድብል ሓሳብ ክህልወና ክእል እዩ። ግን ቃል እግዚኣብሔር እዩ። ቃል እግዚኣብሔር ድማ ልዕሊ ኩሉ እዩ። እግዚኣብሔር ይኽእል እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና ይብሉ ኣለዉ። እግዚኣብሔር ይባረኽ። እዚ ድማ ኣብ እግዚኣብሔር ደለዎ ምውካል፣ ኣብ እግዚኣብሔር ደለዎ ምጽጋዕ፣ ሓገዝ እግዚኣብሔር ኣብ ህዝቡ፣ ረድኤት እግዚኣብሔር ኣብ ህዝቡ ድገልጽ ሓሳብ እዩ። እግዚኣብሔር ይመስገን። ኣብቲ ካብ 4 ክሳዕ 6 ደሎ ድማ ናይ እግዚኣብሔር ሰላም ኣብታ ቅድስተ ከተማ ኣብ የሩሳሌም ይገልጽ። እግዚኣብሔር ይመስገን። ድሕሪኡ ደሎ ቁጥሪ 7 ድማ ኣብ እግዚኣብሔር ዘለዎም እምነት ይገልጹ። እግዚኣብሔር ይመስገን። ክብሪ ንጎይታ ይኹን። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ ይብሉ። እግዚኣብሔር ይመስገን። ነቲ ዝእመንዎ ኣምላኽ፣ ጎይታ ሰራዊት ምሳና እዩ፣ ኣምላኽ ኣቦታትና፣ ኣምላኽ ያዕቆብ ከኣ እምባና እዩ ወይ ከኣ ምሳና እዩ ኢሎም እምንትኦም ኣብ እግዚኣብሔር ይገብሩ። እግዚኣብሔር ይመስገን። ካብ 8 ክሳዕ 9 ደሎ ሓሳብ ተሪእና ድማ ግብርታት እግዚኣብሔር የዘንትው። እግዚኣብሔር ይመስገን። እግዚኣብሔር መደነቕ ኣምላኽ እዩ። እግዚኣብሔር ናይ ተኣምራት ኣምላኽ እዩ። እግዚኣብሔር ሓድሽ ነገር ምግባር ባህሪኡ ዝኾነ ኣምላኽ ምዃኑ ይገልጹ። እግዚኣብሔር ይመስገን። ክብሪ ንጎይታ ይኹን። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፋእ ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ፣ ንቐስቲ ይሰብሮ፣ ንኹናት ይቐራስሞ፣ ንሰረገላታት ብሓዊ የንድዶ ይብሉ። እግዚኣብሔር ይባረኽ። እግዚኣብሔር ሰናይ እዩ። እግዚኣብሔር እሙን እዩ። ክብሪ ንጎይታ ይኹን። ንሰረገላታት ብሓዊ ዘንድድ እግዚኣብሔር እሙን እዩ። እዚ ማእኸል ናይ ኩናት፣ ማእኸል ናይ ጥፍኣት፣ ማእኸል ናይ ደም ምፍሳስ ደሎ ቦታታት ኣምላኽ ነገር ኩሉ ክልውጦ ይኽእል እዩ እግዚኣብሔር። ክብሪ ንጎይታ ይኹን። ንምንታይ ሲ እግዚኣብሔር ይመስገን፣ ንውግእ ክሳዕ ወሰን ምድሪ ዝገብር እግዚኣብሔር እዩ። መወዳእታ ዝገብር እግዚኣብሔር እዩ። ንቐስቲ ዝሰብር እግዚኣብሔር እዩ። ንኹናት ዝሰብር እግዚኣብሔር እዩ። ንሰረገላታት ብሓዊ ዘንድድ እግዚኣብሔር፣ እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ግብርታት እግዚኣብሔር የዘንትው። እግዚኣብሔር ዓቢ ምዃኑ፣ እግዚኣብሔር ሓያል ምዃኑ፣ እግዚኣብሔር ኣብ ኩሉ ኣብ ዝኾነ ይኹን ውግእ ንውግእ መወዳእታ ዝገብር እግዚኣብሔር ምዃኑ ልዕልነት እግዚኣብሔር ይገልጹ። እግዚኣብሔር ይመስገን። ክብሪ ንጎይታ ይኹን። ኣብታ 10 ዘላ ሓሳብ ድማ እግዚኣብሔር ይባረኽ። እዚኣ ትንቢታዊት ዝኾነት መልእኽቲ እያ። ክብሪ ንጎይታ ይኹን። እዚኣ እግዚኣብሔር እተዛረባ ባዕሉ እያ። እቶም መዘምራን ዝዘመርዋ ኣይኮኑን። እግዚኣብሔር ይመስገን። ኣምላኽ ባዕሉ እተዛረባ ቃል እያ። ቃል ናይቲ ልዑል፣ ቃል ናይቲ ኩሉ ዝኽእል ኣምላኽ እያ። እግዚኣብሔር ይመስገን። ክብሪ ንጎይታ ይኹን። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣነ ኣብ ማእኸል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ ይብል እቲ ቃል። እግዚኣብሔር ይመስገን። ብፍላይ ድማ ኣብቲ ሓድሽ ትርጉም ከምዚ ገይሩ ኣነጺርዋ ኣሎ። እግዚኣብሔር ይመስገን። እዚ ሓሳብ እዚኣ፣ ውግእ ደው ኣብሉ፣ ህድእ ኸዓ በሉ። ኣነ ኣብ ማእኸል ኣህዛብ ልዕል ዝበልኩ እየ፣ ኣብ ምድሪ ልዕል ዝበልኩ ምዃነይ፣ ኣነ ኣምላኽ ምዃነይ ኣዘንቱ ወይ ከዓ ግለጹ ይብል እግዚኣብሔር ይብል። እግዚኣብሔር ይመስገን። ብፍላይ ድማ እታ እግዚኣብሔር ይብል ትብል ዘላ ሓሳብ ብጣዕሚ ወሳኒት እያ። ኣምላኽ እዩ ኣብዚ ሓሳብ ዝዛረብ ዘሎ። መዘምራን ኣይኮኑን ዘምልኹ፣ መዘምራን ኣይኮኑን ሕጂ ዝዛረቡ ዘለዉ። እግዚኣብሔር ይመስገን። እግዚኣብሔር እቲ ልዑል ኣምላኽ ባዕሉ ኣብ መንጎ ጣልቃ ኣትዩ ዝዛረብ ዘሎ። እግዚኣብሔር ይመስገን። ውግእ ደው ኣብሉ፣ ህድእ ኸዓ በሉ። ኣነ ኣምላኽ ምዃነይ ወይ ከዓ ኣነ ኣብ ማእኸል ኣህዛብ ልዕል ዝበልኩ፣ ኣብ ምድሪ ልዕል ዝበልኩ ኣምላኽ ምዃነይ ፍለጡ ይብል እግዚኣብሔር ይብል እቲ ቃል። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ኣብ መንጎታ ጫውጫው ትብል ዓለም፣ ኣብ መንጎታ ውግእ ዝበዝሕ ዓለም፣ ኣብ መንጎቱ ዘለዎ ኩነታት እግዚኣብሔር ይመስገን ኣምላኽ ንህዝቡ ዝኸውን ቃል ይብል። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ እቲ እግዚኣብሔር ኣብ መንጎ ዝበሎ ድማ እግዚኣብሔር ይመስገን ቃል እቲ ልዑል ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ፣ ኣብ ማእኸል ኣህዛብ ልዕል ክብል፣ ኣብ ኩሉ ምድሪ ድማ ልዕል ክብል እየ ይብል እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ናይዛ መዓልቲ እዚኣ ኣርእስትና ወይ ከዓ ናይዛ ሓሳብ እዚ ቀንዲ መልእኽተይ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ዝብል ሓሳብ እዩ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ህድእ በል ህዝቢ ኣምላኽ እሞ ኣምላኽ ኣምላኽ ምዃኑ ኣስተብህል። ህድእ ንበል ቅዱሳን እሞ እግዚኣብሔር እግዚኣብሔር ኣምላኽ ምዃኑ ነስተብህል። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። እዚ ህድእ በሉ ድብል እግዚኣብሔር ይመስገን ኣብ ዘጸኣት እውን እንተርኢና እግዚኣብሔር ይባረኽ። ሙሴ ንደቂ እስራኤል ሒዝዎም ክወጽእ ከሎ እሞ ካብ ግብጺ ወጺኦም ብቕድሚኦም ባሕሪ ኤርትራ፣ ብድሕሪኦም ድማ ፈርዖንን ሰራዊትን ብድሕሪኦም ከኣ ከፈራርሆም ከሎ፣ እቲ ህዝቢ ክጭነቕ ከሎ፣ እቲ ህዝቢ ክምረር ከሎ፣ እቲ ህዝቢ ክፈርሕ ከሎ፣ እቲ ህዝቢ ብድሕሪኡ ሰራዊት፣ ብቕድሚኡ ድማ ባሕሪ ተገቲሩ ደው ኢሉ ክጽበዮ ከሎ፣ ዓቕሊ ከጽብብ ከሎ፣ እቲ ናይ ኣምላኽ ሰብ ግን ከምዚ ኢልዎ ነቲ ህዝቢ፣ እግዚኣብሔር ይመስገን። እቲ ምድሓን ኣምላኽ እተረድአ ህዝቢ፣ እቲ ብምድሓን ኣምላኽ ዝወጸ ህዝቢ፣ እግዚኣብሔር ይመስገን፣ ክሃድእ። ክብሪ ንጎይታ ይኹን። ሙሴ ከምዚ ኢልዎ ነቲ ህዝቢ፣ ዘጸኣት 14 ካብ 13፣ 14 ከንብብ እየ። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ ትርእይዎም ግብጻውያን ደጊም መሊስኩም ንዘለኣለም ኣይክትርእይዎምን ኢኹም፣ ንዘለኣለም ኣይክትርእይዎምን ኢኹም።" እግዚኣብሔር ይመስገን። እግዚኣብሔር ክዋግኣልኩም እዩ እሞ ህድኡ ወይ ከዓ ህድኡ ክብሎም ከሎ ንርኢ። እግዚኣብሔር ይመስገን። ህድኡ በሎም። እግዚኣብሔር ክዋግኣልኩም እዩ እሞ ህድኡ በሎም። ዝገርም ነገር እዩ። ምናልባት ንዓታቶም ካብ ዓቕሞም ንላዕሊ ዝኾነ እምነት ክኸውን ይኽእል እዩ። እዚ ነገር እዚ ብቕድሚኦም ዝርእይዎ ዘሎ ባሕሪ እዩ። ቅድሚ ሕጂ ድማ ባሕሪ ክሳገሩ፣ ባሕሪ ድማ ክጨዱ ርእዮም ኣይፈልጡን እዮም። ባሕሪ ክትሰግር እንድሕር ኮንካ መሳርሒ ክህልወካ ክእል ኣለዎ። ሰራዊት ፈርዖን ድማ ክትዋግኦ እንድሕር ኮንካ ናይ ውግእ ጥበብ ክህልወካ ኣለዎ፣ መሳርያ ክህልወካ ክእል ኣለዎ። ስለዚ ኣብዚ ኩነታት እዚ ብክልተ ኣብ ዝተቐርቀረሉ እዋን እግዚኣብሔር ይመስገን ኣምላኽ ንህዝቡ ዝኸውን መፍትሒ ነይርዎ። እግዚኣብሔር ይመስገን ኣምላኽ ኣብ ህዝቡ እግዚኣብሔር ይመስገን ዕላማ ነይርዎ። ክብሪ ንጎይታ ይኹን። ስለዚ ይብሎም ኣሎ እዚ ናይ ኣምላኽ ሰብ ሙሴ፣ እቲ እግዚኣብሔር ዝገብረልኩም ምድሓን ረኣዩ ሎሚ። እዞም ሎሚ ትርእይዎም ዘለኹም ንዘለኣለም ኣይክትርእይዎምን ኢኹም። እግዚኣብሔር ይመስገን። እቲ እግዚኣብሔር ዝገብረልኩም ምድሓን ግና ረኣዩ ይብሎም። ክብሪ ንጎይታ ይኹን። እግዚኣብሔር ክዋግኣልኩም እዩ እሞ ህድኡ በሎም። ክብሪ ንጎይታ ይኹን። ኣምላኽ ኣብ ነገርካ ክዋጋእ ክንደይ ሰናይ እዩ። ነገርካ ንኣምላኽ ሕሊፍካ እግዚኣብሔር ድማ ክሓልፎ ነገርካ ክንደይ ሰናይ እዩ። ስለዚ ኣብ ዘለናዮ ኩነታት እግዚኣብሔር ይመስገን፣ ኣብ ዘለናዮ እዋን እግዚኣብሔር ይባረኽ። ንሕና ካባና ዝመጽእ ምንም ረድኤት የለን። ተጨኒቕና ነምጽኦ ፍታሕ የለን። ኣብ ቅድሚ እግዚኣብሔር ቀሪብና፣ ኣብ ቅድሚ እግዚኣብሔር ሃዲእና ግን እነምጽኦ ፍታሕ ኣሎ። እቲ ፍታሕ ድማ እግዚኣብሔር ይመስገን ኣምላኽ ንውግእና ክዋጋእ ከሎ እሞ ነገራት ድማ ጸጥ ክብል ከሎ ክንርኢ ኢና። እግዚኣብሔር ይባረኽ። ሽዑ ምድሓን እግዚኣብሔር ኣብ ህይወትና፣ ምድሓን እግዚኣብሔር ኣብ ህዝብና፣ ምድሓን እግዚኣብሔር ኣብ ከባቢና ክኸውን ከሎ ክንርኢ ኢና። እግዚኣብሔር ይባረኽ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ኣብ ዜና መፍትሒ የለን፣ እኳ ደኣ ሽግር ኢኻ ትውስኽ። ኣብ ዩቲዩብ መፍትሒ የለን፣ እኳ ደኣ ጭንቀት ኢኻ ትውስኽ። እግዚኣብሔር ይመስገን። ሓድሽ ነገር ክትርኢ እኳ ጽቡቕ እንተኾነ፣ ዘሎ ኩነታት ምዕባለታት እኳ ክትከታተል ጽቡቕ ነገር እንተኾነ፣ ነገር ግን ለውጢ ካብኡ ኣይመጽእን እዩ። መመሊሱ እኳ ደኣሉ ደጨንቐካ፣ መመሊሱ እኳ ደኣሉ ድቃስ ዝኸልኣካ፣ መመሊሱ እኳ ደኣሉ ፍታሕ ከም ዘየለ ዘርእየካ። ሓንቲ ኣብ እግዚኣብሔር ምሕባእ፣ ኣብ እግዚኣብሔር ትሕት ምባል ግና እግዚኣብሔር ይመስገን፣ ልብኻ ዓሪፉ እግዚኣብሔር ይባረኽ፣ ነገራት ከኣ እግዚኣብሔር ከም ዝልውጥ ትኣምን እሞ፣ እቲ ነገራት ዝልውጥ ኣምላኽ ድማ ኣብ ነገርካ ክልውጥ ከሎ ትርኢ። እግዚኣብሔር ይባረኽ። ስለዚ ነገር ህዝብና እውን እንተኾነ፣ ነገር ምድርና እውን እንተኾነ እግዚኣብሔር ይመስገን፣ እቲ መፍትሒ ካብ ላዕሊ እዩ። እግዚኣብሔር ይባረኽ። ካብ እግዚኣብሔር እዩ። ክብሪ ንጎይታ ይኹን። እዚ ድማ ክብሪ ንኣምላኽ ይኹን። ኣነ ንስኻትኩምን ኣብ መሐለዊና፣ ኣነ ንስኻትኩምን ኣብቲ ህዱእ ቦታና፣ ኣነ ንስኻትኩምን ኣብቲ ናይ ጸሎት ቦታና ተረኺብና ደው ኢልና እቲ ናይ ክህነት ኣገልግሎትና ክንፍጽም እግዚኣብሔር ይመስገን። ቅድም ክንሃድእ ንሕና እሞ ሽዑ ኸኣ እግዚኣብሔር ይመስገን ኣምላኽ ኣብ ህይወትና ዝብሎ ዘበለ፣ ኣምላኽ ኣብ ምድርና ዝብሎ ዘበለ ክንሰምዕ እግዚኣብሔር ይመስገን። እቲ ክኸውን ዘለዎ ድማ ካብ እግዚኣብሔር ክንርዳእ እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እግዚኣብሔር ይመስገን ምህዳእ የድልየና ህዝቢ ኣምላኽ። ምህዳእ የድልየና እግዚኣብሔር ይመስገን። ሃሌሉያ። ኣብቲ ህዱእ ቦታና ክንኣቱ፣ ኣብቲ ህዱእ ቦታና እግዚኣብሔር ይመስገን ንኣምላኽ ክንደልዮ፣ ልብና የህዲእና ኣብ ቅድሚ ኣምላኽ ብትሕትና ክንቀርብ እሞ ኣምላኽ ድማ ኣብ ምድርና ኢዱ ክዘርግሕ እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እግዚኣብሔር ክዋግኣልኩም እዩ እሞ ህድኡ በሎም ይብለና። እግዚኣብሔር ይመስገን። ኣምላኽ ንህዝቡ ዝዋጋእ ኣምላኽ እዩ። እግዚኣብሔር ይመስገን። ንሕና ኣብ ቅድሚ ኣምላኽ ክንቀርብ ከለና ኣምላኽ ድማ ነገርና ይዋግኦ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚያ ድሒሩ እግዚኣብሔር ይመስገን ሚርያም ድሕሪና ክዝምር ኮላ እግዚኣብሔር ንሱ እንታይ እዩ? ተዋጋኢ እዩ ክትብል ኮላ ንርኢ። እግዚኣብሔር ይባረኽ። ምዕራፍ 15 እግዚኣብሔር ተዋጊ ነው። እግዚኣብሔር ተዋጋኢ እዩ። እግዚኣብሔር ተዋጊኡ ድማ ይስዕር እምበር ኣይሰዓርን እዩ እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ነገርና ጉዳይና እግዚኣብሔር ይመስገን ብህድኣት ኣብ ቅድሚ ኣምላኽ ብምቕራብ እግዚኣብሔር ይመስገን ኣብ ቅድሚ ኣምላኽ ብምዕጻው ኣብ ቅድሚ ኣምላኽ ነገርና ኩሉ ገዲፍና ንኣምላኽ ስለ ሃገርና ስለ ህዝብና ስለቲ ዝኸውን ዘሎ ኣብ ከባቢና ኣብቲ ህዱእ ቦታና ኣቲና ኣብ ቅድሚ ኣምላኽ ክንቀርብ ከለና ኣምላኽ ነቲ ኣብኡ ዘሎ ኩነታት ይዋግኦ። እግዚኣብሔር ይባረኽ። ክብሪ ንጎይታ ይኹን። የሱስ ጎይታ እዩ። ሽዑ ምድሓን እግዚኣብሔር ንርኢ። ሽዑ ኢድ እግዚኣብሔር ንርኢ። ሽዑ እግዚኣብሔር ከቢሩ እግዚኣብሔር ነጊሱ ክንርኢ ኢና። ክብሪ ንኣምላኽ ይኹን። እግዚኣብሔር ይባረኽ። እዚ ኸውን ግን ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ይብል ናይ እግዚኣብሔር ቃል። ክንሃድእ ኣብ ትሕቲ እግዚኣብሔር ኣምላኽ ትሕት ክንብል ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ምህዳእ እምበኣር እግዚኣብሔር ይመስገን። ምህዳእ እግዚኣብሔር ይባረኽ። ንእግዚኣብሔር እትፈልጠሉ መንገዲ እዩ። ህድእ ክትብል ከለኻ ንእግዚኣብሔር ሽዑ ኢኻ ትረኽቦ። እግዚኣብሔር ይመስገን። ካብ እግዚኣብሔር ህድእ ዝበለ ድምፂ ይመፀካ። ኣብቲ ጫውጫው እግዚኣብሔር የለን፣ ኣብቲ ዓውታ እግዚኣብሔር የለን፣ ኣብቲ ካልእ ነገር እግዚኣብሔር የለን። ብህድኣት እግዚኣብሔር ክትደልዮ ከለኻ እግዚኣብሔር ድማ ይርከበልካ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ህድእ ምባል እግዚኣብሔር ይመስገን ቅኑዕ ውሳኔ ኣብ ህይወትካ ክትውስን ይገብረካ። ቅኑዕ ውሳኔ፣ ቅኑዕ ውሳኔ ካብ ምንታይ ድመጽእ እንድሕር ኢልና ካብ ህድኣት። ህድእ ክትብል ከለኻ እቲ ቅኑዕ ዝኾነ ውሳኔ ክትውስን የኽእለካ እዩ። እግዚኣብሔር ይመስገን። እቲ ህድእ ምባል ድማ እግዚኣብሔር ይመስገን ካብ ጉጉይ መርገጺ ድማ ይሕልወካ እዩ። ካብ ጉጉይ መርገጺ ይሕልወካ እዩ። እግዚኣብሔር ይመስገን። ህድእ ኢልካ ክትሓስብ ከለኻ፣ ህድእ ኢልካ ኣብ ቅድሚ ኣምላኽ ክትቀርብ ከለኻ እግዚኣብሔር ይመስገን ካብ ጉጉይ ዝኾነ ውሳነ፣ ካብ ጉጉይ ዝኾነ መርገጺ፣ ካብ ጉጉይ ዝኾነ ነገራት ይሕልወካ። እግዚኣብሔር ይባረኽ። ኣብርሃም ንኣብነት ንረኣዮ። ዘፍጥረት ምዕራፍ 18 እንተሪእና ብዛዕባ ሰዶምን ጎሞራን፣ እቲ ኣብ ሰዶምን ጎሞራን ዝኸውን ነገር ካብ ኣብርሃም ባርያይ ዶ ክሓብኦ ኢሉ እግዚኣብሔር ምስ ገለጸሉ፣ ብዛዕባ ሰዶምን ጎሞራን ጽቡቕ ነገር ኣይተነበየን ወይ ከዓ ጽቡቕ ነገር ኣይበለን። እንኳዕ ትጥፋእ እዛ ቦታ እዚኣ፣ ትጥፋእ እዛ ከተማ እዚኣ ኣይበለን። ምኽንያቱ ኣብርሃም ይፈልጦ እዩ ሰዶምን ጎሞራን እንታይ ዓይነት ህዝቢ ምዃኖም፣ ሰዶምን ጎሞራን ከመይ ዓይነት ህዝቢ ምዃኖም። እግዚኣብሔር በቲ ሓዊ ከቃጽሎም ከሎ ወይ ከዓ ሰዶምን ጎሞራን ክትቃጸል ከላ ኣብርሃም እግዚኣብሔር ይመስገን ይፈልጥ እዩ። እግዚኣብሔር ይባረኽ። እቶም ህዝቢ ዓስቦም ከም ተቐበሉ፣ ነገር ግን እግዚኣብሔር ይመስገን ወይ ድማ ኣብዚ ነገር እዚ ክርኢ ከሎ ኣብርሃም ግና ብዛዕባ ሰዶምን ጎሞራን ክርኢ ከሎ፣ ክሓስብ ከሎ፣ ክነግሮ ከሎ እግዚኣብሔር ጽቡቕ ነገር ናታይ ተመንዩ። ጽቡቕ ኣብቲ ህዝቢ እግዚኣብሔር በጀኻ 50 ሰባት እንተለውሲ ኣድሕኖም ክብል ከሎ፣ ካህናዊ ዝኾነ ኣገልግሎት ከገልግል ከሎ፣ ኣብ ቅድሚ ኣምላኽ ክቐርብ ከሎ ኢና ንርኢ። እዞም ህዝቢ እዚኦም ኣጥፋእዮም ግብሮም እዩ ኣይበለን እግዚኣብሔር ይመስገን። ምኽንያቱ ንወዲ ሓዉ ኣሸጊሮሞ እዮም። ወዲ ሓዉ ኣብ ማእኸሎም ይነብር ስለ ዝነበረ ብወዲ ሓዉ ኣቢሉ ነታ ከተማ ይፈልጣ እዩ ኣብርሃም። ስለዚ ምሕረት ነታ ከተማ ክሓትት ከሎ ንርኢ እግዚኣብሔር ይመስገን። ኣብታ ከተማ ምሕረት እግዚኣብሔር ክግለጽ፣ እግዚኣብሔር ስለቶም ጻድቃን ኣብታ ከተማ ዘለዉ ጻድቃን ኢሉ ምሕረት ክገብር እዩ ንእግዚኣብሔር ክወራረደ ከሎ ንርኢ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኣሕዋተይ ከም ቅዱሳን፣ ከም ካህናት ኣምላኽ፣ ከም ናይ ኣምላኽ ህዝቢ እግዚኣብሔር ይመስገን፣ ጥፍኣት ናይ ህዝብታት ክንደሊ ፍቓድ እግዚኣብሔር ኣይኮነን። ጥፍኣት ናይ ሓደ ሰብ እኳ እንተኾነ ክንምነ ፍቓድ እግዚኣብሔር ኣይኮነን። ክርስቶስ ኢየሱስ ነታ ሓንቲ ነፍሲ እውን እንተኾነ ዋጋ ከፊልላ እግዚኣብሔር ይባረኽ። ብመስቀሉ ብደሙ ዋጋ ከፊልላ እግዚኣብሔር ይመስገን። ስለዚ ህድእ እንተልካ ግን እግዚኣብሔር ይመስገን ካብ ከምዚ ነገር እውን ትቁጠብን እግዚኣብሔር ይመስገን ትእገድን ኢኻ። እግዚኣብሔር ይባረኽ። ስለዚ ኣብርሃም ኣብነት ናይ እግዚኣብሔር ይመስገን ናይ ሰዶምን ጎሞራን ምንዳድ፣ ናይ ሰዶምን ጎሞራን መዓት እግዚኣብሔር ምውራድ ኣይሐጎሶን፣ እኳ ደኣ ኣብ ቅድሚ ኣምላኽ እዩ ኣቕሪብዎ። ስለዚ እዚ ድኸውን ደሎ ድማ እግዚኣብሔር ይመስገን ከምቶም ዝድንክሩ፣ ከምቶም ዝስዕስዑ፣ ከምቶም ዝተፈላለየ ነገር ድገብሩ ከምኡ ክንገብር ፍቓድ ኣምላኽ ኣይኮነን። እዚ ድሕዝን ነገር እዩ። ሰብ ክጠፍእ ከሎ፣ ሰብ ክመውት ከሎ ኣብ እግዚኣብሔር ደኣ ትሃድእ፣ ኣብ እግዚኣብሔር ደኣ ትጽሊ እምበር እንኳዕ ከም ዝኾነ ክትብል ፍቓድ እግዚኣብሔር ኣይኮነን። ናይ ኣማኒ ባህሪ እውን ኣይኮነን። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ህድኣት እምበኣር ካብዚ ድሕልወካ፣ ካብዚ ድኽልክለካ። እግዚኣብሔር ይባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ህድኣት ድማ እግዚኣብሔር ይመስገን በረኸት እግዚኣብሔር ይስዕበካ። ህዱእ ሰብ በረኸት እግዚኣብሔር ይስዕቦ። ኣብ እግዚኣብሔር ትውክልቱ ዝገበረ ሰብ፣ ኣብ እግዚኣብሔር ዝሃድእ ሰብ፣ ገጽ እግዚኣብሔር ዝደሊ ሰብ፣ ኣብ ሕልፍኝኡ ዝኣቱ ሰብ እግዚኣብሔር ይመስገን። እዚ ህዱእ ሰብ እዚ በረኸት እግዚኣብሔር ኣብ ህይወቱ ይስዕቦ። እግዚኣብሔር ይመስገን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ኣብነትና ኣብዚ ያዕቆብ እዩ። እግዚኣብሔር ይመስገን። ካልእ ብዙሓት ክንርኢ ንኽእል ኢና። ካብቶም ብዙሓት ግን ያዕቆብ እንተረኣና ደስ ይብለኒ። እግዚኣብሔር ይመስገን። ዘፍጥረት 25 ከም ዝብል ቃል ኣሎ። እግዚኣብሔር ይመስገን። ዘፍጥረት 25 ካብ 27 ክሳብ 28 ከም ዝብል ሓሳብ ኣሎ። ብዛዕባ ያዕቆብ ማለት እዩ። ዘፍጥረት 25 ካብ ቁጥሪ 27ን 28ን ብሓደ። እቶም ቆልዑ ድማ ዓበዩ፣ ያዕቆብን ኤሳውን ማለት እዩ። ኤሳው ሓዳኒ፣ ሃድን ዝፈልጥ ሰብኣይ መሮር ኮነ። ያዕቆብ ከኣ ኣብ ድንኳን ዝነብር ህዱእ ሰብኣይ ኮነ ይብለና። እግዚኣብሔር ይመስገን። ያዕቆብ ወዲ ኣዲኡ እዩ፣ ኤሳው ከኣ ወዲ ኣቦኡ ማለት እዩ። እቲ ሃዳና እዩ፣ እቲ ድማ ኣብ ድንኳን ምስ ኣዲኡ ዝውዕል እዩ። ስለዚ ያዕቆብ ናይ ኤሳው ሃድን ኣዝዩ ፈትይዎ፣ ኣዝዩ ብሂግዎ ነይሩ። ብኡ ምኽንያት ድማ ካብ ንያዕቆብ ንኤሳው ይፈቱ ነይሩ። ያዕቆብ ድማ ምስ ኣዲኡ ስለ ዝውዕል ወይ ከዓ ህዱእ ሰብ ስለ ዝኾነ እግዚኣብሔር ይመስገን ካብ ኣዲኡ ርሑቕ ኣይውዕልን እዩ። እግዚኣብሔር ይመስገን። ስለዚ ኣዲኡ ድማ ንዕኡ ኣዝያ ትፈትዎ ነይራ ይብለና ናይ እግዚኣብሔር ቃል ትሕት ኢልና እንተንቢብናዮ። ይስሐቅ ስጋ ሃድን መቂርዎ ነበረ እሞ ንኤሳው ይፈቱ ነበረ። ርብቃ ግና ንያዕቆብ ትፈቱ ነበረት ይብለና። እግዚኣብሔር ይመስገን። ንእግረ መንገድና ኣብ ቤተሰብና ከም ውሉድ ኣብ ደቅና ምፍልላይ ክንገብር ፍቓድ ኣምላኽ ከም ዘይኮነ ንጹር ዝኾነ ቃል ኣምላኽ ይነግረና ኣሎ። እቲ ዝፈጠረሎም ፍልልይ ናብ ምንታይ ኣብፂሕዎም እንድሕር ኢልና ንሓድሕዶም ናብ ውግእን ናብ ባእስን ናብ ጽልእን ይብፅሕዎም። ስለዚ ኣብ ሓደ ቤት ደዓበዩ ኣብ ሓደ ቤት ደለው ውሉድ ከም ሓደ ጌርና ከም ፍቓድ ኣምላኽ ክንሪኦም ፍቓድ እግዚኣብሔር፣ እግዚኣብሔር ይመስገን። ነቲ ሓደ ኸነንእሶ፣ ነቲ ሓደ ኸዓ ኸነዕብዮ ፍቓድ ኣምላኽ ኣይኮነን። ነቲ ሓደ ኽንፈትዎ፣ ነቲ ሓደ ኸዓ ኽንጸልኦ ፍቓድ ኣምላኽ ኣይኮነን። ነናቶም ዝኾነ ባህሪ፣ ነናቶም ዝኾነ ጽቡቕን ክፉእን ነገር እኳ ክህልዎም ይኽእል እንተኾነ፣ ነገር ግን ብሓደ ዓይነት ክንሪኦም እግዚኣብሔር ይመስገን ንደቅና ካብ ክፉእ ነገር ወይ ከዓ ካብ ውድድር ኢና ንሕልዎም ማለት እዩ። እግዚኣብሔር ይመስገን። ስለዚ ንእግረ መንገዲ እየ ዝዛረቦ ዘለኹ። ስለዚ ያዕቆብ ህዱእ ሰብኣይ ኮነ ይብለና። እዚ ህድኣት እዚ ኣብ ዘመን ሙሉእ እግዚኣብሔር ይመስገን ኣብ ህይወቱ ሙሉእ ጠቒምዎ እዩ። ህዱእ ሰብ ምዃኑ እግዚኣብሔር ይመስገን ኣብቲ ሓረግ ጀነሬሽን ናይ ኣብርሃም ናይ ያዕቆብ ከማን ኣትዩ። ኣብርሃም፣ ኢሳቅ፣ ያዕቆብ እዩ ዝብለና ቃል ኣምላኽ። ኣብርሃም፣ ኢሳቅ፣ ኤሳው ኣይብለናን እዩ። እግዚኣብሔር ይመስገን። ስለዚ ህዱእ ሰብ ምዃንካ ዘመንካ ሙሉእ ከይተረፈ በረኸት እግዚኣብሔር ኣብ ህይወትካ እንዳሰዓበ ይስዕበካ። ጸጋ እግዚኣብሔር ኣብ ህይወትካ እንዳሰዓበ ይስዕበካ። ምርሒት እግዚኣብሔር ኣብ ህይወትካ እንዳሰዓበ ይስዕበካ። ህልውና ኣምላኽ ኣብ ህይወትካ እንዳሰዓበ ይስዕበካ። እግዚኣብሔር ይመስገን። ኣብ ዝኾዶ ካብ ቤቱ ካብ ዝወፀላ ግዜ ጀሚሩ ንያዕቆብ ህልውና ኣምላኽ ካብ ህይወቱ ኣይተፈልዮን። ኣብ ገለገለ ግዜ እኳ ሕልኽልኽ ዝበለ እዋን ሓልፍ እንተነበረ ኣብ እንዳላባን፣ ነገር ግን ህልውና ኣምላኽ ካብ መጀመርያ ክሳዕ መወዳእታ ህልውና ኣምላኽ ካብኡ ኣይረሓቐን። እግዚኣብሔር ይመስገን። እዚ ኤሳው ተሪእና ግን ካብ ሽዑ ጀሚሩ ናብ ህልኽ፣ ካብ ሽዑ ጀሚሩ ናብ ጥፍኣት፣ ካብ ሽዑ ጀሚሩ ናብ ዘይከውን፣ ናብ ቃል ኣምላኻዊ ዘይኮነ ነገር ክኸይድ ከሎ፣ ናብ ዘይዓልየቱ ክኣቱ ከሎ ንርኢ እሞ ታሪኹ እውን ጽቡቕ ኣይኮነን። ስለዚ ህድኣት እግዚኣብሔር ይመስገን ዘመንካ ሙሉእ በረኸት ኣምላኽ፣ ዘመንካ ሙሉእ ብህልውና ኣምላኽ፣ ዘመንካ ሙሉእ ብሓይሊ ኣምላኽ ንኽትኣቱ ንኽትወፅእ ደግብረካ ነገር እዩ። እግዚኣብሔር ይመስገን። ዘዳግም 33 ንርአ ምስኡ ተሓሒዝና። ካብቲ ሙሴ ዝባርኾም ንደቂ እስራኤል እዩ። እግዚኣብሔር ይመስገን። ከምዚ ይብለና፣ ወለዱ ከይተረፈ፣ ወለዱኡ። ዘዳግም 33:28 ንድሕሪት፣ እስራኤል ብህድኣት ይነብር ኢሉ ይጅምር። ራእይዎ ሕጂ። እስራኤል ብምንታይ ይደንብር? ብህድኣት ይነብር። እስራኤል ብህድኣት ይነብር። እቲ በይኑ ዘሎ ዔላ ያዕቆብን ኣብ ምድሪ ስርናይን ወይንን እዩ። ሰማይ ድማ ኣውሊል የንጠብጥብ። እግዚኣብሔር ይመስገን። እስራኤል ብህድኣት ይነብር፣ ሰማይ ድማ ኣውሊ የንጠብጥብ። በረኸት እግዚኣብሔር ራእይዎ። ክብሪ ንኣምላኽ ይኹን። በረኸት እግዚኣብሔር ራእይዎ። ኣብ ምእታዊ ኣብ ምውፅእ ያዕቆብ ካብታ ካብ ኣቦኡን ካብ ኣዲኡን ተፈለየላ ግዜ እኳ ከይተረፈ ሰማያት ተኸፊቱ መላእኽቲ ኣምላኽ ክወርዱን ክድይቡን ዝረኣየ ኣምላኽ እዩ። እግዚኣብሔር ይመስገን። ክብርን ጎይታ ይኹን። ኣብዚ ድማ እቲ ወለዶ፣ እቲ ጀነሬሽኑ እግዚኣብሔር ይመስገን ክንሪኦ ከለና እስራኤል ብህድኣት ይነብር። እቲ በይኑ ዘሎ ዒላ ያዕቆብ ኣብ ምድሪ ስርናይን ወይንን እዩ። ሰማይ ድማ ዓውሊ የንጠብጥብ። እዛ ዓውሊ የንጠብጥብ በረኸት እግዚኣብሔር፣ ጸጋ እግዚኣብሔር፣ ህልውና እግዚኣብሔር፣ ረድኤት እግዚኣብሔር፣ መንፈስ እግዚኣብሔር ዘለዎ ህይወት ማለት እዩ። እግዚኣብሔር ይመስገን። ስለዚ ኣብ እግዚኣብሔር ትሃድእ እንድሕር ኮንካ፣ ህዱእ ዝኾነ ህይወት ምስ እግዚኣብሔር ጽቡቕ ዝኾነ ሕብረትን ሪሌሽንን እንድሕር ኣለካ፣ በረኸት እግዚኣብሔር ኣብ ህይወትካ የንጀርብብ። ሰማያት ድማ ዝተኸፍተልካ ሰብ ትኸውን። ሰማዩ ድማ ዓውሊ የንጠብጥብ እብል። እግዚኣብሔር ይመስገን። ንኣምላኽ ህልውንኡ ትደሊ እሞ ህልውና እግዚኣብሔር ድማ ኣብ ህይወትካ ይመጽእ። ህልውና እግዚኣብሔር ኣብ ህድኣት እዩ ዝርከብ። እግዚኣብሔር ይመስገን። ቀዳማይ ነገሥት ምዕራፍ 19፣ ምናልባት I think ዋ 19፣ 18 ክንረኽቦ ንኽእል ኢና። 19 ወ ኤልያስ ካብ ኢዛቤል ሃዲሙ ናብ ምድረ በዳ ገጹ ምስ ከደ፣ ናብ ምድረ በዳ ሲና ማለት እዩ። እግዚኣብሔር ይመስገን። ብዙሕ ዓይነት ድምፂ መጺእዎ። ኣብቲ መወዳእታ እየ ዝገልጾ ዘለኹ። እግዚኣብሔር ይባረኽ። ኣብቲ መወዳእታ ድምፂ ድመፀ ግን ህልውና እግዚኣብሔር ተገልጸሉ ግን ህድእ ዝበለ ንፋስ ምስ መፀ እግዚኣብሔር ድማ ካብቲ ንፋስ ተዛረቦ እዩ ዝብለና። ኤልያስ ኣብዚ እንታይ ትገብር ኣለኻ ክብሎ ከሎ ንርኢ። ኣምላኽ ኣብ ህድኣት እዩ ዝርከብ። ኣምላኽ እግዚኣብሔር ኣምላኽና ኣብ ህድኣት እዩ ዝርከብ። ነቶም ገጾም ናብ እግዚኣብሔር ገይሮም ገጾም ድማ ዓጽዮም እግዚኣብሔር ይመስገን ገጽ እግዚኣብሔር ዝደልዩ ኣምላኽ ይራኸቦም። እግዚኣብሔር ይባረኽ። ካብቲ ህዱእ ንፋስ፣ ካብቲ ህዱእ ድምፂ፣ "ኣታ ኤልያስ ኣብዚ እንታይ ትገብር ኣለኻ?" ክብሎ ከሎ፣ ናብ ቦትኡ ድማ "ተመለስ" ክብሎ ከሎ ንርኢ። እግዚኣብሔር ይመስገን። ስለዚ እግዚኣብሔር ኣብ ህድኣት እዩ ዝርከብ ኣሕዋተይ። እግዚኣብሔር ኣብ ህድኣት እዩ ዝርከብ። እግዚኣብሔር ኣብ ህድኣት እዩ ዝርከብ። ብሓቂ ኣምላኽ ኣብ ምድርና ሰናይ ነገር ክገብር ዶ ንደሊ ኣለና? ብሓቂ እግዚኣብሔር ኣብ ምድሪ ኢትዮጵያ፣ ኣብ ምድሪ ትግራይ፣ ኣብ ከባቢና ብምሉኡ ሰናይ ዶ ክበዝሕ ንደሊ ኣለና? ብህድኣት ኣብቲ ህዱእ ቦታና ኣቲና እግዚኣብሔር ይመስገን ንኣምላኽ ብህድኣት ንጸበዮ፣ ገጽ እግዚኣብሔር ከዓ ንድለሞኒ፣ እግዚኣብሔር ከዓ ክረድኣና ከሎ ክንርኢና። እግዚኣብሔር ይባረኽ። የሱስ ጎይታ እዩ። ስለዚ እስራኤል ብህድኣት ይነብር። እቲ በይኑ ዘሎ ዒላ ያዕቆብ ኣብ ምድሪ ስርናይን ወይንን እዩ፣ ሰማይ ድማ ዓውሊ የንጠብጥብ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ኸማኻ? ዋልታ ሓገዝካ ንሱ ሴፍ ሓበንካ እዩ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። ዝህዱእ ሰብ ረእይዎ፣ ኣብ ልዕሊ ጸላእቱ ይረግጽ። እሱ ብህድኣት ገጽ እግዚኣብሔር ይደሊ። እሱ ብህድኣት ገዝኡ ዓጽዩ ኣብ ገዝኡ ንእግዚኣብሔር ይደሊ። ኣምላኽ ድማ ኣብ ሰፈር ጸላእቱ ደው የብሎ። እግዚኣብሔር ይባረኽ። ክብርን ጎይታ ይኹን። ህዱእ ሰብ እናገዛ እዩ ድገዝእ። ህዱእ ሰብ እግዚኣብሔር ይመስገን ኣብቲ እግዚኣብሔር ዝደልዮ ቦታ እዩ ዝቕመጥ። ክብርን ኣምላኽ ይኹን። የሱስ ክርስቶስ ጎይታ እዩ። ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። ህዱእ ሰብ ኣብ ልዕሊ በረኽቲ እዩ ዝረግጽ። እግዚኣብሔር ይባረኽ። በረኽትና ስለ ተወርሰ ኮይና ኣብ ውግእን ኣብ ዕግርግርን ምድርና ኣትዩ ዘሎ። በረኽቲ ኣጋንንቲ ሰልጢኖምሉ፣ መናፍስቲ ሰልጢኖምሉ፣ ናይ ደም ምፍሳስ ኣጋንንቲ ሰልጢኖምሉ፣ ናይ ጸልማት ሓይልታት ኣብቲ በሪኽ ቦታ ገዚኦም። ካብዚ በሪኽ ቦታ እዚ ዘውርዶም ግና መን እዩ እንድሕር ኢልና፣ ኣነ ንስኻትኩምን ኣብ ህድኣት ክንምለስ ከለና ጥራይ እዩ። ኣብቲ ህዱእ ቦታ እግዚኣብሔር ይመስገን ኣብኡ ኮይና ንእግዚኣብሔር ክንደሊ ከለና ኣብ ቦታና እግዚኣብሔር የቐምጠና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ድሕሪኡ ሰላምን ህድኣትን ይኸውን። ስለዚ እምበኣር ህዱእ ሰብ እግዚኣብሔር ይመስገን ብህድኣት ይኣቲ ይወፅእ፣ በረኸት እግዚኣብሔር ከዓ ምስኡ ይኸውን። እግዚኣብሔር ይመስገን። ኣብ ልዕሊ በረኽቲ ጸላእቲ ድማ ይቕመጥ። እግዚኣብሔር ይባረኽ። ንበሪኽ ነገር ዘይምነዮ መን እዩ? እግዚኣብሔር ይመስገን። በሪኽ ስትራቴጂካዊ ቦታ እዩ። ኣብቲ ወተሃደራዊ ነገር ክንሪኦ ከለና ንበሪኽ ኢኻ ትቀዳደም፣ ኣብ በሪኽ መን ደየበ እዩ። ስለዚ ድማ እዚ ነገር ዘለናይ እዋን ናይ ውግእ ግዜ። እግዚኣብሔር ይባረኽ። ናይ ውግእ ክብሪ ንኣምላኽ ይኹን። ስም እግዚኣብሔር እናጸዋዕና ንኣጋንንቲ ካብ ምድርና፣ ንኣጋንንቲ ካብቲ ማእኸል ወይ ከዓ መናሃርያ ናይ ኩናት ገይሮሞ ዘሎ መናፍስቲ ብምሉኦም ስም እግዚኣብሔር እናጸዋዕና፣ እግዚኣብሔር ካ ተዋጋእ ስለ ዝኾነ፣ ንውግእና ዝዋጋእ ኣምላኽ ስለ ዝኾነ እግዚኣብሔር ይመስገን። ካብኡ እነውርደሎም እዋን እዩ። እዚ ድማ ናይ ውግእ እዋን እዩ። ክብሪ ንጎይታ ይኹን። እግዚኣብሔር ይባረኽ። ስለዚ እዚ ህዱእ ሰብ ተዋጋእ ሰብ ኢኻ። እግዚኣብሔር ይመስገን። ኣብ በረኽቶም ድማ ደይቡ ንጸላእቱ ድማ ሕነ ዝፈዲ ሰብ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ህድእ በል እሞ ኣነ ኣምላኽ ምዃነይ ኣስተብህሉ። ህድእ ንበል እሞ እግዚኣብሔር እግዚኣብሔር ምዃኑ ነስተብህል። ህድእ ንበል እሞ ኣምላኽ ኣብ ምድርና ኣምላኽ ምዃኑ ነስተብህል። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ናይቲ ህድኣትን ንእግዚኣብሔርን ምፍላጥን ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ እንዲ ዝበሎ ወይ ከዓ ኣስተብህሉ ዘሎ ዝብል ዘሎ ንኣምላኽ ምፍላጥ ወይ ከዓ ንኣምላኽ ምስትውዓል ንኣምላኽ ምርዳእ እዩ ዘስምዕ ዘሎ። እግዚኣብሔር ይመስገን። ስለዚ እቲ ህድእ ምባልን ንኣምላኽ ድማ ምስትብሃልን እግዚኣብሔር ይመስገን እቲ ውፅኢቱ እንታይ ድኸውን እንድሕር ኢልና፣ ኣነ ኣብ ማእኸል ኣህዛብ ልዕል ክብል ኣብ ማእኸል ምድሪ ድማ እንታይ ክገብር እየ? ክኸብር እየ እዩ ዝብል ዘሎ እግዚኣብሔር። እግዚኣብሔር ይመስገን። ህድእ በል እሞ ኣነ ኣምላኽ ምዃነይ ኣስተብህሉ። ኣነ ኣምላኽ ምዃነይ ኣስተብህሉ ምስ በለ ኣብ ማእኸል ኣህዛብ ልዕል ክብል ኣብ ምድሪ ድማ ልዕል ክብል እየ ይብል። እግዚኣብሔር ይመስገን። ኣምላኽ ምዃኑ ምስ ተስተውዓልና፣ ኣምላኽ ምዃኑ ምስ ተረዳእና፣ እግዚኣብሔር እግዚኣብሔር ምዃኑ ኣብ ህይወትና ምስ ተገልጸ፣ ኣብ ማእኸልና ምስ ተገልጸ፣ ክብሪ ንኣምላኽ ይኹን። እቲ ውፅኢት እንታይ ድኸውን እንድሕር ኢልና፣ እግዚኣብሔር ኣምላኽ ኣብ ኣህዛብ ከይተረፈ ልዕል ዝበለ ኣምላኽ ይኸውን። ስም እግዚኣብሔር ኣብ ዘላ ምድሪ ይጽዋዕ። ስም እግዚኣብሔር ኣብ ዘላ ምድሪ ይኸብር። ስም እግዚኣብሔር ኣብ ዘላ ምድሪ ይፍለጥ። እግዚኣብሔር ይመስገን። ክብሪ ንኣምላኽ ይኹን። ብሓቂ እየ ድብለኩም ዘለኹ። ብሓቂ እዛ ጸባብ እዋን ምስ ሓለፍናያ እግዚኣብሔር ሓድሽ ነገር ኣብ ምድርና ክገብር እዩ። ክገብር እዩ እግዚኣብሔር። እግዚኣብሔር ይመስገን። ብህድኣት ኣነ ንስኻትኩምኒ ኣብ ቦታና ኣቲና ንእግዚኣብሔር፣ እግዚኣብሔር ይመስገን ናይ ሜድያተር ናይ ካህን ስራሕ ምስኣ ዝሰራሕና፣ እቲ ውግእ ድማ እግዚኣብሔር ይመስገን ብዓወት ናትና ምስ ተወድአ፣ እግዚኣብሔር ይባረኽ። ኣብ ቦታና ምስ ደየብና፣ ኣብቲ በሪኽ ቦታ ናይ ጸላኢ ገዚእዎ ዘሎ ሕጂ ንሕና ምስ ገዛእና፣ ንጸላእትና ድማ ምስ ቀጥቀጥናዮም፣ እግዚኣብሔር እግዚኣብሔር ምዃኑ ሽዑ ኣብ ኤርትራ ክፍለጥ እዩ። እግዚኣብሔር እግዚኣብሔር ምዃኑ ኣብ ምድርና ክፍለጥ እዩ። እግዚኣብሔር እግዚኣብሔር ምዃኑ፣ እግዚኣብሔር ይመስገን፣ ሓያል ኣምላኽ ምዃኑ፣ ተኣምራት ዝገብር ኣምላኽ ምዃኑ፣ ንሱ በይኑ መድሓኒ ምዃኑ እግዚኣብሔር ይመስገን ኣብ ምድርና ክግለጽ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ትንቢት ዳንኤል ንኣብነት ተሪእና ምዕራፍ 3፣ ትንቢት ዳንኤል ምዕራፍ 3 ከምዚ ይብለና። ትንቢት ዳንኤል ምዕራፍ 3 ካብ 28 እቲ ሓሳብ ንምሕጻር ብሽም የሱስ ክርስቶስ ከንብቦ እየ። ነቡካድነጻር ከኣ እቲ ነቶም ባሮቱ መልኣኹ ሰዲዱ ዘናገፎም ኣምላኽ ሚሳቅን ሲድራቅን ዓብድኔጎን ይባረኽ። ኣሜን። ይባረኽዎ እግዚኣብሔር። ንሳቶም ኣብኡ ተወኪሎም ትእዛዝ ንጉስ ኣበዩ፣ ብዘይ ንኣምላኾም ንኻልኦት ኣማልኽቲ ከየምልኹ ከይሰግዱን ስግኦም ወፈዩ ኢሉ መለሰ። ከምኡ ገይሩ ከናግፍ ዝኽእል ካልእ ኣምላኽ የልቦን። ስለዚ ኣነ ዝኾነ ይኹን ካብ ዘሎ ኣህዛብን ወገናትን ቋንቋታትን ንኣምላኽ ሚሳቅን ሲድራቅን ዓብድኔጎን ሕሱም ቃል ዘውስእ ንሱ ክስየፍ፣ ቤቱ ኸኣ ምድርባይ ጓሓፍ ክኸውን እእዝዝ ኣለኹ ኢሉ መለሰ። ድሕርዚ እቲ ንጉስ ንሚስራቅን ንሚሳቅን ዓብድኔጎን ኣብ ዘላ ኣውራጃ ባቢሎን ሸሞም ይብለና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣብዚ እንታይ ኢና ንርኢ? እግዚኣብሔር ይባረኽ። ኣምላኽና ምስ ተገለጸ፣ ብሚሳቅን ሚሳቅን ዓብድኔጎን ምስ ተገለጸ፣ እግዚኣብሔር ይመስገን፣ እቲ ብሓዊ ዝምልስ ኣምላኽ፣ እግዚኣብሔር ይመስገን። እዞም ሰለስተ ጀጋኑ ናይ ኣምላኽ ሰባት፣ ዘመን መንእሰያት እዚኣቶም፣ ነዚ ንጉስ ድመስል፣ ንኣምስሎ ናይ ንጉስ ወይ ከዓ ኣብቲ ግዜ እቲ እቶም ሰባት ንንጉስ ብምንታይ ይገልጽዎ ነይሮም? ከም ኣምላኽ እዮም ዝርእይዎ ነይሮም። ስለዚ ከም ኣምላኽ ገይሮም ስለ ዘይረኣይዎ ወይ ከዓ ነቲ ምስሊ ስለ ዘይሰገዱ ናብ ሓዊ ክድርበዩ ከለዉ ንርኢ። ኣብቲ ሓዊ ድማ ወዲ ኣምላኽ ምሳታቶም ክግለጽ ከሎ ንርኢ። እግዚኣብሔር ይመስገን። እቲ ዘደንቕ ነገር፣ ክብሪ ንኣምላኽ ይኹን፣ እዞም ሰባት እዚኣቶም ኣስማቶም ከይተረፈ ህልውና ኣምላኽ ዘለዎ ኣስማት እዩ። እግዚኣብሔር ይመስገን። ኣስማቶም፣ እቲ ስማቶም ንባዕሉሲ ናይ ጀሆቫ ወይ ከዓ ናይ እግዚኣብሔር ህያውነት እግዚኣብሔር ዝገልጽ፣ ህልውና እግዚኣብሔር ዝገልጽ ኣስማት እዩ። እግዚኣብሔር ይመስገን። ዋላ እቲ ሽሞም እዩ ዝዋጋእካ፣ ዋላ እቲ ሽሞም። ክብሪ ንጎይታ ይኹን። እግዚኣብሔር ይመስገን። እዞም ሰባት እዚኣቶም ተሪእናዮም፣ ዳንኤል፣ ሃናንያ፣ ሚሻኤል፣ ኣዛርያ ነበሩ ይብለና ናይ እግዚኣብሔር ቃል። እግዚኣብሔር ይዳኒ፣ እግዚኣብሔር ይጽጉ፣ መን ከም እግዚኣብሔር፣ እግዚኣብሔር ይሕግዝ ድብል ኣስማት እዩ ዘለዎም ናይ ኩሎም። እግዚኣብሔር ይዳኒ፣ እግዚኣብሔር ጸጋዊ፣ ሚካኤል ከዓ መን ከም እግዚኣብሔር፣ ኣዛርያ ድማ እግዚኣብሔር ሓጋዚ፣ ካብቲ ዔዘር፣ እግዚኣብሔር ኤቤን ኤዘር ንብሎ ካብኡ ማለት እዩ። እግዚኣብሔር ይመስገን፣ እግዚኣብሔር ይሕግዝ። ስለዚ እዞም ሰባት እዚኣቶም ኣስማቶም ከይተረፈ ህልውና ኣምላኽ ጼሮም ዝኸዱ ሰብ እዮም። ክብሪ ንኣምላኽ ይኹን፣ እግዚኣብሔር ይመስገን። ስለዚ እዞም ሰባት እዚኣቶም ኣብ ሓዊ ምስ ኣተዉ፣ ወዲ ኣምላኽ ድማ ኣብ መንጎኦም ራብዓይ ክግለጽ ከሎ ንርኢ። እግዚኣብሔር ይመስገን። ስለዚ ንጉስ እዚ ንጉስ እዚ ድማ ነቡካድነጻር ማለት እዩ። እግዚኣብሔር ይመስገን። እቲ ህልውና ኣምላኽ ምስ ረኣየ፣ እግዚኣብሔር ንባሮቱ፣ እግዚኣብሔር ይመስገን፣ ካብ ሓዊ ጨጉሮም እኳ ቃሬት ናይ ሓዊ ከም ዘይብሉ፣ እግዚኣብሔር ይመስገን፣ ጣዕሚ ናይ ሓዊ ከም ዘይብሉ ምስ ረኣየ፣ ህልውና ኣምላኽ ኣብ ማእኸሎም ከም ተገልጸ ምስ ረኣየ፣ እዚ ኣምላኽ እዚ ህያው ኣምላኽ ኢሉ። እግዚኣብሔር ይመስገን። ከምዚ ኣምላኽ እዚ ኣብ ምድሪ ኣምላኽ የለን ክብል ከሎ ንርኢ። እግዚኣብሔር ይመስገን። ኣብ ዘላ መንግስቱ ድማ ንኣምላኽ ሚሳቅን ሚሳቅን ዓብድኔጎን ከምኦም ዝበለ ኣምላኽ የለን እሞ፣ ነዚኣቶም እንታይ ዝግበርዎም? ዝኾነ ይኹን ነዚኣቶም ዝትንኪ ሰፈሩ ምንታይ ክኸውን እዩ? እንዳ ጓሓፍ ክኸውን እዩ። ወይ ከዓ እቲ ዝፍረድዎ ዝነበሩ ምፍራድ ክፍረድዎ እዮም ኢሉ ክገልጸሎም ከሎ ንርኢ። እግዚኣብሔር ይመስገን። ብሕጽር ዝበለ እግዚኣብሔር ይባረኽ። እግዚኣብሔር በቲ ዝኾነ ትእምርትን ተኣምራትን ኣብ ዘላ መንግስቱ ክኸብር ከሎ፣ ኣብ ኣህዛብ ክኸብር ከሎ ንርኢ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ህድእ በሉ እሞ ኣነ ኣምላኽ ምዃነይ ኣስተውዕሉ፣ ኣነ ኣምላኽ ምዃነይ ፍለጡ ክብል ከሎ እግዚኣብሔር ክንኣድእ ከለና፣ ኣምላኽ ድማ ከም ኣምላኽነቱ ክንፈልጦ ከለና እግዚኣብሔር ይመስገን። ክብሪ ንኣምላኽ ይኹን። ኣባና ጥራይ ኣይኮነን ዝተርፍ። ኣብ ኣህዛብ ከይተረፈ ክብሪ እግዚኣብሔር ይግለጽ። ኣብ ኣህዛብ ከይተረፈ ሓይሊ ኣምላኽ፣ ኣምላኽ ከም ዘሎ ይረአ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብ ማእኸል ኣህዛብ ልዕል ክብል፣ ኣብ ምድሪ ድማ ልዕል ክብል እየ ይብል እግዚኣብሔር ድብል ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብቲ ዳንኤል ምዕራፍ 6 እውን እንተሪእና ተመሳሳሊ ሓሳብ ኣብኡ እውን ንርኢ። እግዚኣብሔር ይመስገን። እዚ ድማ ዳንኤል ምዕራፍ 6 25 እንተሪእና፣ እዚ ድማ ኣብ ካልእ ንጉስ ማለት እዩ፣ ኣብ ንጉስ ዳርዮስ ዝገዝኣሉ ዝነበረ ግዜ ማለት እዩ። እግዚኣብሔር ይመስገን። ድሕሪ እዚ ንጉስ ዳርዮስ ነቶም ኣብ ኩላ ምድሪ ዝነብሩ ኩላቶም ኣህዛብን ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዝሓልኩም። ኣምላኽ ዳንኤል ዘለዓለም ዝነብር ህያው ኣምላኽ እዩ። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። መንግስቱ ኣይክጠፍእን እያ፣ ግዝኣቱ እውን ክሳዕ መወዳእታ ክቀውም እዩ እሞ፣ ኣብ ኩሉ ግዝኣት መንግስተይ ኣብ ቅድሚኡ የንቀጥቅጡን ይፍርሁን ኢለ እእዝዝ ኣለኹ። ንሱ እንታይ ይገብር? ንሱ የናግፍን የድሕንን። እዚ ኣምላኽ እዚ የናግፍን የድሕንን። ኣብ ሰማይን ኣብ ምድርን ከኣ ትእምርትን ተኣምራትን ይገብር እዩ። ንዳንኤል ከኣ ካብ ኣናብስ ዘድሓነ ድማ ንሱ እዩ። እዚ ዳንኤል እዚ ኣብ መንግስቲ ዳርዮስን ኣብ መንግስቲ ቂሮስ በዓል ፋርስን ሰልጠነ ይብል። እግዚኣብሔር ይመስገን። ክብሪ ንኣምላኽ ይኹን። ሕጂ እንታይ ከመሓላልፍ ዝደሊ ዘለኹ? እግዚኣብሔር ይመስገን። ኣምላኽ ኣምላኽ ምዃኑ ኣብ ህይወትካ ምስ ተገልጸ፣ እግዚኣብሔር ይመስገን። እግዚኣብሔር እግዚኣብሔር ምዃኑ ምስ ኣስተውዓልካ፣ እግዚኣብሔር እግዚኣብሔር ምዃኑ ምስ ፈለጥካ ኣብ ህይወትካ፣ እግዚኣብሔር ይመስገን። ካባኻ ጥራይ ወይ ከዓ ኣባኻ ጥራይ ተሓጺሩ ዝተርፍ ኣይኮነን እግዚኣብሔር። እግዚኣብሔር ስሙ ናብ ዘላ ምድሪ ዝጽዋዕ፣ እግዚኣብሔር ይመስገን። ናብ ዘላ ምድሪ ኣምላኽነቱ፣ ናብ ዘላ ምድሪ ከኣልነቱ፣ ናብ ዘላ ምድሪ ተኣምራቱ፣ ናብ ዘላ ምድሪ እግዚኣብሔር ይመስገን። መንግስቱ ዓባይ መንግስቲ ምዃና ይገልጽ ኣሎ እግዚኣብሔር። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ኣብ ዘመን ዳንኤል ከም ዝገለጸ እግዚኣብሔር ይመስገን፣ ኣብ ዘመን ዘም ሰለስተ መሓዙት ድማ ከም ተገልጸ እግዚኣብሔር ብትእምርትን ተኣምራትን እግዚኣብሔር ይመስገን ካብ ሓዊ ከም ዘናገፎም፣ እሞ ድማ መንግስቱ ከም ዝገለጸ እግዚኣብሔር ኣብ ዘላ መንግስቱ ክሳዕ 127 ዝኣኽላ ሃገራት እዩ በጺሑ ስም እዚ። እግዚኣብሔር ይመስገን። ኣብ ሓንቲ ሃገር እውን ኣይተሓጽረን። እዚ ኣምላኽ እዚ ህያው ምዃኑ፣ እዚ ኣምላኽ እዚ ኩሉ ዝኽእል ኣምላኽ ምዃኑ፣ እዚ ኣምላኽ እዚ ኣምላኽ ሰማይን ምድርን ምዃኑ እግዚኣብሔር ይመስገን ትእምርትን ተኣምራትን ከም ዝገብር፣ መንግስቱ ድማ ንዘለኣለም እትነብር መንግስቲ ምዃና ኣምላኽ ስሙ ክገልጽ ከሎ ንርኢ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ኣብ ዘመንና እውን እዚ ኣምላኽ እዚ ኣይተለወጠን። ኣምላኽ ኤልያስ እቲ ብሓዊ ዝምልስ ኣምላኽ ንሱ ኣይተለወጠን። እግዚኣብሔር ይመስገን። ክገብር ዝኽእል ኣምላኽ እዩ። ኣነ ንስኻትኩምን ግና እግዚኣብሔር ይመስገን ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ይብል ናይ እግዚኣብሔር ቃል። ህድእ ክንብል፣ ኣካይዳና ክንሓስብ እግዚኣብሔር ይመስገን። ካብ ጫውጫውታ ክንወጽእ እግዚኣብሔር ይመስገን። ካብ ዝተፈላለየ ናትና ነገር ክንወጽእ፣ ካብ ገዛእ ርእስና ምንባር ክንወጽእ፣ ብጎይታ ክንነብር፣ ብኣምላኽ ክንነብር እግዚኣብሔር ይመስገን። ነቲ ተጸዋዕናሉ ጽዋዓ ክንነብር እግዚኣብሔር ይመስገን። ውጽኢቱ ኣብ መወዳእታ ኣምላኽ ክኸብር ከሎ ኣብ ዘመንና ንርኢ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ፣ ኣብ ማእኸል ኣህዛብ ልዕል ክብል፣ ኣብ ምድሪ ድማ ልዕል ክብል እየ ይብል እግዚኣብሔር እዩ ዝብል እቲ ቃል። ክብሪ ንጎይታ ይኹን። የሕዋተይ፣ ኣምላኽ ክብሩ ክገልጽ እዩ። እግዚኣብሔር ይመስገን። ኣምላኽ ክብሩ ክገልጽ ደሊ ስለ ዘሎ ብተፈላለየ እግዚኣብሔር ይመስገን ንዓና ኣይርዳኣናን እዩ። ምድርና ዝተሓልፎ ዘላ ብርግጽ ቀሊል ነገር ከም ዘይኮነ ንኹሉና ብሩህ እዩ። ነገር ግን ድሕሪ ጸልማት እዚ እግዚኣብሔር ዓቢ ብርሃን ኣለዎ። እዚ ነገር እዚ ምስ ሓለፍና፣ እዚ ነገር እዚ ምስ ሰገርና፣ እዚ ነገር እዚ እግዚኣብሔር ምስ ኣሕለፈና፣ ኣብ በረኽትና ድማ ምስ ተቐመጥና፣ እግዚኣብሔር ይመስገን። ሃሌሉያ። የሱስ ክርስቶስ ኣብ ምድርና ክነግስ እዩ። የሱስ ክርስቶስ ኣብ ምድርና ክኸብር እዩ። የሱስ ክርስቶስ ኣብ ምድርና ልዕል ክብል እዩ። እቲ ናይ ተኣምራት ኣምላኽ ተኣምራት ምስ ገበረ፣ ብተኣምራቱ ድማ ኣምላኽነቱ ክገልጽ እዩ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ስለዚ ህድእ በል እሞ ኣነ ኣምላኽ ምዃነይ ኣስተብህሉ፣ ኣይንረስዕ። ህድእ ንበል፣ ናብ ሕልፍኝና ንእቶ፣ ንጸልብ ቅድሚ ኣምላኽ። ካብ ማንም ግዜ ንላዕሊ ጸሎት ዘድልዮ ሕጂ እዩ። እግዚኣብሔር ይመስገን። ካብ ማንም ግዜ ንላዕሊ፣ ካብ ማንም ግዜ ንላዕሊ። 20 ዓመት ጸሊና ክንከውን ንኽእል ኢና ብዛዕባ ምድርና። እግዚኣብሔር ይመስገን። እወ ክንጽሊ ንኽእል ኢና። ሕጂ ድማ ንጸሊ። እግዚኣብሔር ይባረኽ። ኣቱም ንእግዚኣብሔር እተዘክርዎ ኣይተዕርፍዎ እዩ ዝብል ናይ እግዚኣብሔር ቃል። ኣይተዕርፍዎ። ምድርና መመስገኒት ክሳዕ ድገብራ፣ ኣብ ምድርና ሰላም ክሳዕ ድኸውን፣ ጥፍኣት ደበለ ደው ክሳዕ ዝብል፣ ደም ምፍሳስ ክሳዕ ደው ዝብል፣ እግዚኣብሔር ይመስገን። ኣብ ቅድሚ እግዚኣብሔር ደው ክንብል፣ ኣብ መሐለዊና ደው ክንብል፣ ኣብቲ ህዱእ ቦታና ክንኣቱ፣ ድምፂ ኣምላኽ ድማ ካብኡ ክንሰምዕ ፍቓድ እግዚኣብሔር እዩ። እዚ እዋን እዚ ድማ ኣገዳሲ እዋን እዩ። እግዚኣብሔር ይባረኽ። ኩልና ብጸሎት እንነቕሓሉ እዋን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይኽእል እዩ። እግዚኣብሔር ይመስገን። ማርቆስ ምዕራፍ 4 እንተሪእና ከም ዝብለና ቃል ኣሎ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። የሱስ ክርስቶስ ብጃልባ ምስ ደቀ መዛሙርቱ እናኸደ ከሎ፣ እግዚኣብሔር ይመስገን፣ ብዙሕ ማዕበል፣ ብዙሕ ንፋስ ኣብታ ጃልባ ከም ዝኾነ፣ የሱስ ክርስቶስ ግና ኣብታ ጃልባ ደቂሱ ነይሩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ማርቆስ ምዕራፍ 4:39 ዘሎ ሓሳብ፣ ካብ 38 ከንብቦ እየ። ንሱ ኸኣ ብወገን ድሕሪት እታ ጃልባ ተተሪእሱ ደቂሱ ነበረ። ኣተንሲኦም ድማ፣ "መምህር፣ ክንጠፍእ ዶ ግድና የብልካን?" በልዎ። ተንሲኡ ንንፋስ ገንሖ፣ ንባሕሪ ድማ፣ "ስቕ በሊ፣ ህድእ" በላ። እቲ ንፋስ ድማ ዝግ በለ፣ ዓብዪ ህድኣት እውን ኮነ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ነዛ ትናወፅ ዘላ ምድርና፣ ነዛ ትናወፅ ዘላ ምድሪ ትግራይ፣ ነዛ ትናወፅ ዘላ ምድሪ ኢትዮጵያ፣ ዓብ ህድኣት ድመጽእ ካብ ጎይታ ጥራይ እዩ። ዓብ ህድኣት ድመጽእ እግዚኣብሔር፣ እግዚኣብሔር ምዃኑ ክግለጽ ጥራይ ከሎ እዩ። ዓብ ህድኣት ዝኸውን እግዚኣብሔር ይመስገን ኣምላኽ ብተኣምራቱ ክግለጽ ከሎ ጥራይ እዩ። እግዚኣብሔር ይመስገን። ስለዚ ጎይታ ኣሎ መንጎና። ንጎይታ ነተሳእዮ ህድኣት ክኸውን፣ ንጎይታ ነተሳእዮ እግዚኣብሔር ይመስገን ሰላም ክኸውን፣ ንጎይታ እግዚኣብሔር ይመስገን ኣይነዕርፍዎ። እግዚኣብሔር ይባረኽ። እታ ምድሪ ሰላምን ዕርፍትን መታን ክኾነላ እግዚኣብሔር ይባረኽ። ሃሌሉያ። ስለዚ ተንስኡ እግዚኣብሔር ይመስገን ነቲ ንፋስ ገንሖ፣ ንባሕሪ ድማ ስቕ በሊ፣ ህድእ በላ። እቲ ንፋስ ዝግ በለ፣ እግዚኣብሔር ይመስገን ዓብዪ ህድኣት እውን ኮነ ይብለና። እግዚኣብሔር ይባረኽ። ክብርን ጎይታ ይኹን። ብሓንቲ ቃል እዚ ኩሉ ንደቀ መዛሙርቲ ዘጨንቕ ዝነበረ፣ እዚ ኩሉ ንደቀ መዛሙርቲ ኣፍሪሕዎም ዝነበረ፣ እዚ ኩሉ ንደቀ መዛሙርቲ "ኣታ ጎይታ ግድና ዶ የብልካን?" ዝብልዎ ዝነበሩ፣ ከም ድሞቱ ገይሮም ድሓስብዎ ዝነበሩ፣ ጎይታ ብሓንቲ ቃል ግን እግዚኣብሔር ይመስገን ንንፋስ ክህድእ ከሎ፣ ንማዕበል ወይ ከዓ ንባሕሪ ድማ ጸጥ ከብል ከሎ፣ ዓብ ህድኣት ድማ ክኸውን ከሎ ንርኢ። እግዚኣብሔር ይባረኽ። ኣብ ምድርና ዓብ ህድኣት ይኹን፣ እግዚኣብሔር ይመስገን። ኣብ ምድሪ ትግራይ ዓብ ህድኣት ይኹን። ኣብዚ ናይ ውግእ ማእኸል፣ ኣብዚ ናይ ውግእ መናሃርያ ኮይኑ ዘሎ ቦታታት ብምሉኡ እግዚኣብሔር ይመስገን። ሓንቲ ቃል ካብ ኣምላኽ እንተመጽያ፣ ሓንቲ ቃል ካብ ላዕሊ እንተተኣዚዛ፣ እግዚኣብሔር ይመስገን ዓብ ህድኣትን ዓብ ሰላምን እዩ ዝኸውን። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ ማዕበላትን ንፋስን ድግዝእዎ ጎይታ፣ እዚ ባህሪ ድግዝኦ ጎይታ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ነዛ ኣምላኽ እዚና ኣነ ንስኻትኩምን እነመልኽ ዘለና። ኣብዛ ኣምላኽ እዚ እዩ ትኩልትና፣ ኣብዛ ኣምላኽ እዚ እዩ ተስፋና፣ ኣብዛ ኣምላኽ እዚ እዩ እግዚኣብሔር ይመስገን ትጽቢትና። ክብርን ጎይታ ይኹን። ስለዚ ህድእ ንበል እሞ እግዚኣብሔር እግዚኣብሔር ምዃኑ ንፍለጥ። ህድእ ንበል እሞ እግዚኣብሔር ይባረኽ። ንእግዚኣብሔር እግዚኣብሔር ምዃኑ ንፍለጥ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ናይ መወዳእታ ሓሳብ ኢሳያስ ምዕራፍ 30 ኣንቢበ ክወድእ። እግዚኣብሔር ይመስገን። ኣብ ኢሳያስ ምዕራፍ 30 ቁጥሪ 15 ከምዚ ይብለና። ብሽም የሱስ ክርስቶስ ከምኡ በየ። እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎ እሞ፣ ብምምላስኩምን ብምህዳእኹምን ክድሕኑ ኢኹም፣ ሓይልኹም ከዓ ኣብ ህድኣትን ኣብ ምውካልን ክኸውን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎ እሞ፣ ብምምላስኩምን ብምህዳእኹምን ክድሕኑ ኢኹም። ሓይልኹም ኣብ ህድኣት ኣብ ምውካልን ክኸውን እዩ ክብሎም ከሎ ንርኢ። እግዚኣብሔር ይመስገን። እሳቶም ግና ምውካል ኣብዮም፣ እሳቶም ግና ምህዳእ ኣብዮም፣ እሳቶም ግና ምምላስ ኣብዮም። እግዚኣብሔር ይመስገን። ኣነ ንስኻትኩም ግና ሓይልና፣ እግዚኣብሔር ይመስገን፣ ኣብ ምምላስ፣ ሓይልና ኣብ ምህዳእ ይኹን። እግዚኣብሔር ይመስገን። በዚ እዋን እዚ ብምምላስኩምን ብምህዳእኹምን ክድሕኑ ኢኹም። ኣነ ንስኻትኩምን ብምምላስና፣ ኣብ ቦታና ብምምላስና፣ ኣብቲ ናይ ጸሎት ቦታና ብምእታውና፣ ገጽ እግዚኣብሔር ምድላይና፣ ብዙሕ ሰብ ዝድሕን ኣሎ። እግዚኣብሔር ይመስገን። ብዙሕ ሰብ ካብ ሞት ዝተርፍ ኣሎ። ብዙሕ ሰብ ካብ ጥፋእ ዝተርፍ ኣሎ እሞኒ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ብምምላስኩምን ብምህዳእኹምን ክድሕኑ ኢኹም፣ ሓይልኹም ከኣ ኣብ ህድኣት ኣብ ምውካልን ይኹን ከም ዝበለ ቃል እግዚኣብሔር፣ ሓይልና ኣብ ህድኣትን ኣብ ንኣምላኽ ምውካልን ይኹን። ሓይልና ኣብ ንእግዚኣብሔር ምህዳእን ኣብ እግዚኣብሔር ምውካልን ኣብ ንእግዚኣብሔር ምድላይን ይኹን እሞ፣ እግዚኣብሔር ይመስገን። ብዙሕ ሰብ ከኣ ኣብ ድሕሬና ዝድሕን ኣሎ። ብዙሕ ሰብ ከኣ ዝተርፍ ኣሎ። ብዙሕ ሰብ ከኣ ዘምልጥ ኣሎ። ብዙሕ ሰብ ከኣ ንጎይታ ዝፈልጥ ኣሎ። ብዙሕ ሰብ ከኣ፣ እግዚኣብሔር ይመስገን፣ ንኣምላኽ ኣምላኽ ምዃኑ ዝግለጸሉ ሰብ ኣሎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ኣነ ኣምላኽ ምዃነይ ኣስተውዕሉ፣ ኣነ ኣምላኽ ምዃነይ ፍለጡ፣ ኣነ ኣምላኽ ምዃነይ ተረድኡ እዩ ዝብል ዘሎ ናይ እግዚኣብሔር ቃል። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእኸል ኣህዛብ ልዕል ክብል፣ ኣብ ኩላ ምድሪ ድማ ልዕል ክብል ይግብኣኒ ወይ ከዓ ልዕል ክብል እየ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ነፍሲ ወከፍና ኣብ ቅድሚ እግዚኣብሔር ህድእ ንበል። ነፍሲ ወከፍና ህዱእ ቦታ ንምረጽ። ነፍሲ ወከፍና ገጽና ናብ እግዚኣብሔር ንምለስ። ነፍሲ ወከፍና፣ እግዚኣብሔር ይመስገን፣ ህዱእ ንህዳእ። እግዚኣብሔር ይመስገን። ህዱእ ቦታ ንኽፈት። እግዚኣብሔር ይባረኽ። ኣብ ቅድሚ እግዚኣብሔር ከዓ ንጸሊ። እግዚኣብሔር ድማ ክሰምዓና እዩ። ኣምላኽ ከዓ ክረድኣና እዩ። እግዚኣብሔር ይመስገን። ኣምላኽና ኣይተለወጠን። ኣምላኽ ዳንኤል ኣይተለወጠን። ኣምላኽ ሚሳቅ ዓብድኔጎ፣ ሲድራቅ ዓብድኔጎ ኣይተለወጠን። እግዚኣብሔር ይመስገን። ኣምላኽ ኤልያስ ኣይተለወጠን። እቲ ብሓዊ ዝምልስ ኣምላኽ ኣይተለወጠን። ጸሎት ሰሚዑ ዝምልስ ኣምላኽ ኣይተለወጠን። እግዚኣብሔር ይባረኽ። ስለዚ ንሕና ብምህዳእናን ብምምላስናን ብዙሕ ሰብ ነድሕን። ክብሪ ንኣምላኽ ይኹን። እግዚኣብሔር ይባርኩም። ንጸሊ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እንዳጸለና፣ ክብሪ ንኣምላኽ ይኹን። ናይ ምድሓን ጻውዒት ክጽውዕ። እግዚኣብሔር ይባረኽ። እዚ መልእኽቲ እዚ ንዝበጽሓኩም ኩልኹም፣ ብተፈላለየ መንገዲ ነዚ መልእኽቲ እዚ ክሰምዕዎ ዕድል ዝረኸብኩም፣ ሃሌሉያ። እሞ ድማ ህይወትኩም ኣበይ ከም ዘላ ዘይትፈልጡ፣ ሞይትኩም ናበይ ከም ትኸዱ ዘይትፈልጡ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩልኹም ናብዚ ጎይታ እዚ ክትመጹ፣ ናይ ዘለኣለም ህይወት ድማ ወረስቲ ክትከኑ፣ ንኣምላኽ ወረስቲ፣ ንክርስቶስ የሱስ ከኣ መዋርስቲ ክትኮኑ እግዚኣብሔር ይጽውዓኩም ኣሎ። ኣምላኽ ፍቕሪ እሞኒ፣ ናብቲ ፍቕሪ ዝኾነ ኣምላኽ ምጹ፣ ናብቲ ፍቕሪ ዝኾነ ጎይታ ምጹ። ህይወትኩም ድማ ከተምልጥ፣ ህይወትኩም ድማ ካብ ጥፍኣት፣ ህይወትኩም ድማ ካብ ገሃነም፣ ህይወትኩም ድማ ካብ ናይ ዘለኣለም ጥፍኣት ከተምልጥ፣ በዚ መዓልቲ እዚ እግዚኣብሔር ነዚ ዕድል እዚ ክትሰምዑ ዝሃበኩም ኣምላኽ ክትምለሱ እዩ። ነዛ ግዜ እዚኣ ዝሃበኩም እግዚኣብሔር ናብኡ ክትምለሱ እዩ እሞኒ፣ ብጎይታ ብኢየሱስ ክርስቶስ ያው ስም ዕድመኩም ኣለኹ። ናብ እግዚኣብሔር ምጹ። ናብ ማንም ኣይኮንኩምን ትመጹ። ናብ እግዚኣብሔር ግና ምጹ። ናብቲ መድሓኒ ዝኾነ መዲና ዓለም። እግዚኣብሔር መዲና ዓለም ይጽበየኩም ኣሎ። ኣእዳዉ ዘርጊሑ ይጽበየኩም ኣሎ። ጽባሕ ናትኩም ኣይኮነትን። እዛ ሂብኩም ደላ ግዜ፣ እዛ ሂብኩም ደላ እዋን ግና ክድሕኑላ እግዚኣብሔር ዕድል ሂብኩም ኣሎ። ስለዚ ናብዚ ምድሓን እዚ ዕድመኩም ኣለኹ። ናብዚ ምድሓን እዚ ዕድመኩም ኣለኹ። ናብ ክርስቶስ የሱስ ዕድመኩም ኣለኹ። ናይ ዘላለም ህይወት ክትወርሱ፣ ናይ ዘላለም ህይወት ክትረኽቡ፣ ካብቲ ዝመጽእ ቁጥዓ ድማ ክትድሕኑ ይዕድመኩም ኣለኹ በዚ መዓልቲ እዚ። ነፍሲ ወከፍኩም እግዚኣብሔር ይባርኩም። ጎይታ ነመስግነካ ኣለና። ስለዛ መዓልቲ እዚኣ እግዚኣብሔር ተመስገን። ስለዛ ግዜ እዚኣ ጎይታ ተመስገን። ኣምላኸይ ከም ቃልካ ክንነብር ድማ ክትረድኣና እግዚኣብሔር። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ከም ዝበለ ቃልካ እግዚኣብሔር። ኣብዚ ጫውጫውታ ዝበዝሓሉ ዘመን፣ ኣብዚ ዘብዘብ ዝበዝሓሉ ዘመን፣ ኣብዚ ሰብ ነንዋኒኑ፣ ነኒ እግዚኣብሔር ነናቱ ዝጎየሉ ዘሎ ዘመን፣ ንሕና ግና እግዚኣብሔር ኣምላኽ ገጽካ ክንደሊ፣ ንሕና ግና እግዚኣብሔር ኣብቲ ነቓዕ ደው ክንብል፣ ንሕና ግና እግዚኣብሔር ንስኻ ህያው ምዃንካ ክንፈልጥ ክትረድኣና እግዚኣብሔር ጸጋ ክትበና፣ ናይ ጸሎት መንፈስ እግዚኣብሔር ኣብ ህይወት ነፍሲ ወከፍና ከተፍስስ ጎይታ ንጽሊ ኣለና እግዚኣብሔር። ኣቦ እግዚኣብሔር ንስኻ እሙን ኣምላኽ ኢኻ። ዝሃብካና ተስፋ እሙን እዩ እግዚኣብሔር። ስለዚ ኣብ ምድርና ሰላም፣ ኣብ ምድሪ ኢትዮጵያ ሰላም፣ ኣብ ምድሪ ትግራይ ሰላም ክኸውን እግዚኣብሔር ናይ ሰላም ንጉስ ንስኻ ጣልቃ ክትኣቱ ጎይታ ንጽሊ ኣለና። ከምቲ ኣብ መንጎ ሚሳቅን ሲድራቅን ዓብድኔጎን ኣብቲ ሃልሃልታ ሓዊ ወዲ ኣምላኽ ኣብ ማእኸል እተገለጽካ፣ ኣብዚ ሃልሃልታ ድበዝሖ፣ ኣብዚ ውግእን ወረ ውግእን ድበዝሖ ምድሪ ትግራይ እግዚኣብሔር ኣምላኽ ወዲ ኣምላኽ ንስኻ ኣብታ ምድሪ ክትግለጽ፣ ኣብታ ምድሪ ንስኻ ክትዓዪ፣ ኣብታ ምድሪ እግዚኣብሔር ኣምላኽ ጣልቃ ክትኣቱ ጎይታይን ኣምላኸይን ንጽሊ ኣለና እግዚኣብሔር። ትኽእል ኢኻ ጎይታ፣ ትኽእል ኢኻ እግዚኣብሔር። ንህዝብና ንዓኻ ኣሕሊፍና ንበካ፣ ንምድርና ንዓኻ ኣሕሊፍና ንበካ። ነቶም ንጥፍኣት ተዳልዮም ዘለዉ እግዚኣብሔር ኣምላኽ ከይጠፍኡ ጎይታ ክትክልክሎም ንጽሊ ኣለና። ነቶም ናብ ህልቂት እግዚኣብሔር ኣቦ ተዳልዮም ዘለዉ እግዚኣብሔር ኣምላኸይ ብምሕረትካ ክትበጽሖም እግዚኣብሔር ኣምላኽ፣ ነቶም ከም ሳዕሪ ዝዕጸዱ ዘለዉ፣ ነቶም ከም ቆጽሊ ዝረግፉ ዘለዉ መንእሰያትና እግዚኣብሔር ኣምላኸይ ኣቦ ክትርሕርሓሎም፣ ምሕረት ክትገብረሎም፣ ክትብጀዎም እግዚኣብሔር ኣምላኸይ በዚ መዓልቲ እዚ ንጽሊ ኣለና። እግዚኣብሔር ስለ ምሕረትካ ተመስገን። ብጎይታ ብኢየሱስ ክርስቶስ ያው ስም ኣሜን። እግዚኣብሔር ይባርኩም።